ንብረትና ዝበታትን መን እዩ? መን እዩ ንውድዓውነትና ዝፈታትን? ደም ዝኸፈልናሉ ሙሴን ሙሳን ዘዕበየና ፍቕሪ ዒድ ፋሲካን ኣይንእትዎ ናብ ዋጋን ዕዳጋን፣ ኣይንእትዎ ናብ ዋጋን ዕዳጋን፣ ኣይንእትዎ ናብ ዋጋን ዕዳጋን፣ ኣይንእትዎ ናብ ዋጋን ዕዳጋን። ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት፣ ዋና፣ ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት፣ ዋና። ደቂ መን ኮይና እሞ ክንጻለ፣ ደቂ ኸቢረ እንዲና ኣርሓ ጎብለ፣ ደቂ መን ኮይና እሞ ንፈላለ፣ ደቂ ወልወል እንዲና ሳርፋረ፣ ደቂ መን ኮይና እሞ ደቂ ባሕሪ፣ ደቂ ብራኺ ምስልጣና ኣቦ ፍቕሪ፣ ደቂ መን ኮይና ዘይንሳተ፣ ደቂ ጀማሪ ሰውራ እድሪስ ዓዋተ፣ ደቂ መን ኮይና ከይንዕሰል፣ ደቂ ቢተወደድ ኣርኣያ ሰብ፣ ዝረገጽ ኣልባ ዘይነጽዕያ፣ ደቂ ሙሳ እንዲና ደቂ ኣኽርያ፣ ደቂ ኤረይ እዞም ሰራሕቲ ቅያ። ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትብርዓት፣ ኣቦይ ሙሳ ኣንብርከኽ ዝበለ ብትብዓት፣ ኣቦይ ሙሳ እምቢ ትኹ ስለተውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋቱ ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋቱ ልዓት። መዓስ እሞ ኻሊሩ ናይ ኣቦታት ዝግሪ፣ ክሳዕ ኣይምዎ በጺሑ ናብ ዝርኢ፣ ንዝግራት ፍትሒ ጸሃያይ ከይበልዖ፣ ሸዊት ክንቀምሶ ሻማ ሻማ ንበሎ። ሻማ ሻማ ዓጺድ እኳ ኣርኪቡ፣ ሻማ ሻማ ቀውዕና ለዚቡ፣ ሻማ ሻማ ኣብዚ ሰናይ ቀውዒ፣ ሻማ ሻማ ሕብር ደኣ ንበል፣ ሻማ ሻማ ኣንበጣ ኣሎ በላዒ፣ ሕብር ደኣ ንበል፣ ሕብር ደኣ ንበል ኣንበጣ ኣሎ በላዒ፣ ሻማ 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 ደኣ ንበል፣ ሻማ ሻማ ኣንበጣ ኣሎ በላዒ፣ ሻማ ሻማ። ቦታ። ኦኬ። ጉዕዞ መቐጸልታ። ፎርማ ተመሊሰ። ኦኬ። ኦልራይት። ክንጅምር ኢና ሕጂ እምበኣርከስ። ክቡራት ኣሕዋትን ኣሓትን ኣብ መላእ ዓለም ዘለኹም፣ أسعد الله أوقاتكم بكل خير። ኣነ ሽመይ ከውሰር ዓብድራሕማን፣ ሎመዓልቲ ኣቕራቢት ናይዚ ፕሮግራም ክኸውን እየ። ቅድም 20 ደቂቕ ምድንጓይና ቅሬታ ብል። እምበኣርከስ ከምቲ እቲ ልሙድ ትፈልጥዎ እዚ ስኒት ሚድያ እዩ። ስኒት ሚድያ ድማ ኣብ ኩሉ ግዜ ኣብ ክልተ ቅነ ይኹን ኣብ ወርሒ ሓንሳብ ይኹን ሓደ ጋሻ ንዕድም ብዛዕባ ዘሎ ኩነታት ናይ ዓድና ናይ ኤርትራ፣ ከምኡ እውን ኣስተምህሮ ዘለዎ ዘተ ኢና ነካይድ ማለት እዩ። ስለዚ ኩልኹም መጺኹም ዘለኹም ክትርእዩና ላይቭ ኦን ፌስቡክ ዘለኹም፣ ከምኡ እውን ላይቭ ትርእዩና ዘለኹም ኣብ ዩቱብ ናይ ስኒት ሚድያ፣ መርሓባ፣ ኣህለን ወሳህለን ክብለኩም ይፈቱ። እምበኣርከስ እቲ ዝጀመርናዮ ቅድሚ ቁሩብ ኣዋርሕ ብዛዕባ ናይ ኮንስቲቱሽን ወይ ድማ ናይ ቅዋም፣ ዘተ ነይሩ። እሱ ድማ እቲ ስኒት ስታዲ ግሩፕ ዝፀሓፈቶ፣ ንሱ ብዛዕባ መሰጋገሪ ዝኾነ ወይ ድማ ትራንዚሽናል ኮንስቲቱሽን ፔፐር ተፃሒፉ ነይሩ ማለት እዩ። ሕጂ ካብኡ ሓደ 70 ዝኸውን ዓንቀፃት ስለ ዝነበረ በብሓንቲ ቁሩብ ጋሻ እንዳምፀና ካብ ናይ ስኒት ዘለዉ ኣባላት እንዳምፀና ከመይ ምዃነን እተን 70 ንገልፀን ኣለና ማለት እዩ። ሕጂ ከማን ኣብ መበል 34 ወዲእና፣ 35 ዓንቀፅ ክሳብ 43 ሎም መዓልቲ ኣብኣተን ክንትኩር ኢና ማለት እዩ። ስለዚ ግዜ ከይቀተልኩን ትኽኢልና ክንኣቱ ማለት እዩ። ቅድም ከምቲ ዝበልክዎ ምዉቕ ዝኾነ፣ ልባዊ ዝኾነ፣ ዕዙዝ ዝኾነ ሰላምታይ ይብፃሕኩም። ኣብዘ ዘለኹሞ ቦታ ሼር ክትገብርዎ እንዳተተስፈና፣ ናይ ሎም መዓልቲ ጋሻና ድማ ንመጀመርታ ግዜ ኣብ ስኒት ሚድያ መፅእ ኣሎ ማለት እዩ። ኡስታዝ ኻልድ ስራጅ ካብ ኖርዘርን ካሊፎርኒያ። መርሓባ፣ ኣህለን ወሳህለን ክብለካ ፈቱ። ኻልድ ሓወይ፣ እንኳዕ ደሓን መጻኻ። ስለዚ ብዛዕባ ነብስኻ ንእሽተይ መላለይ ዶ ትገብረልና? ድሕሪኡ ኣብቲ ናይ ኣርእስትና ክንኣቱ ኢና ማለት እዩ። ስለዚ ትፈደል፣ ሃላ፣ መርሓባ። ሕራይ ካውሰር፣ መጀመርያ የቐንየለይ ነዚ ዕድመ እዚ ዝገበርክለይ። ቀፂለ ድማኒ ኣሕፅር ኣቢለ ብዛዕባ ነብሰይ ከላሊ ተኮይነ፣ ኣነ ኻልድ ስራጅ ይበሃል። ኣብ ሳን ፍራንሲስኮ ቤይ ኤርያ ኣብ ክፍሊ ግዝኣት ካሊፎርኒያ ኣብ ዩናይትድ ስቴትስ ዝነብር። ኣብ ሰዓት እዚ ምስ ስኒት ይነጥፍ ኣለኹ። ኣባል ሰንትራል ኮሚቴ ናይ ስኒት እየ። ኣብ ዝሓለፈ ክልተ ሰለስተ ዓመት ኣብ ብዙሕ ኣኼባታቶም እሳተፍ ገለመለ ነይረ ማለት እዩ። ዳሕራይ ግን ኣባል ኮይነ እቲ ናተይ ግቡእ ከኣ ይፍፅም ኣለኹ። ኣብ ተወሊደ ዓብየ፣ ኣብኡ እውን ተማሂረ ማለት እዩ። ብድሕሪኡ ናብ ዩናይትድ ስቴትስ መፅየ፣ ሕጂ ድማ ኣብ ሳን ፍራንሲስኮ ቤይ ኤርያ ከምቲ ዝተገልፀ እነብር ኣለኹ ማለት እዩ። ኦኬ፣ መርሓባ። ኣበይ ዓዲ ተወሊደ ኢልካኒ? ኣብ ኣስመራ? ኣብ ኣስመራ፣ ኣብ ውሽጢ ኤርትራ ተወሊደ። ኦኬ፣ ኦኬ፣ መርሓባ። ኦልራይት፣ ሶ ቅድም እዚ ኣብ ወርሒ ሰፕተምበር ኢና ዘለና። ከም ትፈልጦ ድማ ሰፕተምበር 1 እቲ መጀመርታ ብረታዊ ቃልሲ ተጀመረሉ ብጅግና ሓምድ እድሪስ ዓዋተ እዩ። ሰፕተምበር 1 ስኒት፣ ብሽም ስኒት ዕድል ኣይተረኸበን። ክሳብ ሎም መዓልቲ እቲ በዓል እንኳዕ ኣብ ዘብፅሓና፣ እንኳዕ እቲ ክንዝክሮ ዝግባእ እዩ፣ ፎርኤቨር ማለት እዩ። ስላሕ፣ ኣልኪፋሕ፣ ስላሕ እንታይ ዝበሃል? ኣልኪፋሕ ኣልሙሰላሕ ማለት እዩ ተጀመረሉ። ስለዚ ብዛዕባ እዚ ብሽም ስኒት ወብሽም ኻልድ ስራጅ እንታይ ክትብል ትፈቱ ብዛዕባ እዚ ዓቢ ዝኾነ ታሪኻዊ መዓልቲ? ሕራይ፣ ሰፕተምበር 1 ክዝከር ከሎ መቸም ንኤርትራ ሓድሽ ነገር ኣይኮነን። ሓድሽ ነገር ኣይኮነን ጥራይ ዘይኮነ፣ ካብተን ሰለስተ ዓበይቲ ሃገራዊ በዓላት እየን። ሰፕተምበር 1 ብረታዊ ቃልሲ ዝጀመሮ መዓልቲ፣ እቲ ኣጋጣሚ እቲ እንተዘይነብር ነይሩ፣ ምናልባሽ ከምዚ ኢልና እውን ንዘራረብ ኣይምሃለናን ንኸውን። ጥራይ ዘይኮነ፣ እቲ ንሕና እንሕበነሉ መንነትና ወይ ከዓ ዜግነትና፣ ኤርትራውነት እውን ሓቀቐን ወይ ከዓ ኣይምተረጋገፀን ነይሩ ማለት እዩ። እሱ ጥራይ ዘይኮነ፣ ሰፕተምበር 1 ፍሉይ ዝገብሮ፣ ሓምድ እድሪስ ዓዋተ፣ ፈላሚ ሰውራ ኣቦና ሓምድ እድሪስ ዓዋተ ማለት እዩ፣ ምስ ውሑዳት ብፆቱ ኮይኑ ብጅግንነት ብዘይ ዝኾነ ፍርሒ ተራእዩ ዘይፈልጥ ማለት እዩ። ኣብ ውሽጢ ኤርትራ፣ ካብ ውሽጢ ኤርትራ፣ ኣክንዲ ካብ ደገ፣ ካብ ሱዳን ዶ፣ ካብ ጅቡቲ ዶ፣ መንጠሪ ቦታ ዶ፣ ገለ ዶ፣ ከምዚ ሕጂ ንሰምዖ ዘለና ሃፈስ ቀደስ ዘይኮነ፣ ካብ ውሽጢ ኤርትራ ብትብዓት ኣብ ማእከል ጸላኢ ማለት እዩ፣ ጸላኢ ዝቆጻጸሮ ሃገር ኮይኑ፣ ንበረኻ ወፂኡ፣ ንዓና ንኤርትራውያን ነዚ ሕጂ ነስተንፍሶ ዘለና ወይ ከዓ ነዚ ሕጂ እንሕበነሉ ዘለና ናጽነትን መንነትን ዜግነትን ኤርትራውነት ማለት እዩ፣ ንኽንበቅዕ ወይ ከዓ ንኽህልወና ዝገበረት መዓልቲ እያ። ስለ ዝኾነ ንኩሉ ኤርትራዊ በዚ ኣጋጣሚ እዚ ብሽም ስኒትን ብሽመይን እንኳዕ ናብዚ ዓቢ ዝኾነ በዓል ወይ ከዓ ናብዚ ዓቢ ዝኾነ መዓልቲ ኣብቅዓና ይብሎ። እቲ ተጀሚሩ ነበረ ናይ መሬት ምሕራር ስራሕ ብሓምድ ድርስ ዓዋተ ዝተጀመረ ተወዲኡ እቲ ናይ መሬት ምሕራር ማለት እዩ። እቲ ሓደ ዝተርፈና ዘሎ እንታይ እዩ? ናይ ናፅነት ንህዝቢ ማለት እዩ። ናይ ናፅነትን ዲሞክራስን ወይ ከዓ ሰብነታዊ ሓርነት ድብሎ ማለት እዩ። መሬታዊ ዘይኮነ እቲ ሰብነታዊ ከዓ ኣንሕና ነቲ ሕድሪ ናቱ ኮሚት ኮይንና ከነተግብሮ ቃል ንኣትወሉን ንኸነተግብሮ ከዓ ብዓፀፋ ንክንሰርሕ እንመባፅዓሉን መዓልቲ ምዃኑ ፈሊጥና ቃልስና ኣሐይልና ክንሰርሕ ንኩሉ ህዝቢ ኤርትራ ይላቦ ማለት እዩ። ኦኬ፣ ታንክ ዩ ኡስታዝ ካልድ። ቅድሚ ናብቲ ናይ ኮንስቲቱሽን ምኻድና ንእሽተይ ርእይቶኻ ወይ ኣተሓሳስባኻ ክፈልጥ ደልየ ብዛዕባ እዚ ኩነታት ዘሎ፣ እቲ ከረንት ኣፌርስ፣ ውግእ ምስ ትግራይ፣ you know፣ ብዛዕባ ዝግበር ዘሎ ኣብ ዓድና፣ ኣብ ኢትዮጵያ ዘሎ ውግእ ሲ እንታይ ርእይቶ ኣለካ? ናበይ ይኸይድ ኣሎ? እንታይ ዓይነት መልክዕ ይሕዝ ኣሎ ኢልካ ትግምት በዚ ዘሎ ኩነታት ሕጂ ዝካየድ ዘሎ? እወ፣ እዚ ኩነታት ናይ ሰሜን ኢትዮጵያ ወይ ከዓ ብውግእ ትግራይ ተባሂሉ ዝፍለጥ ብጣዕሚ ከም ኤርትራውያን ንዓና ከተሓሳስበና ዘለዎን ኣፌክት ገይሩና ዘሎ እዩ። ምክንያቱ ምስ ኢትዮጵያ ዘይተወድአ ወይ ከዓ ዘይተዓፀወ፣ እንታይ ንብሎ፣ ሙሉእ ፍትሕ ንብሎ፣ ሙሉእ ፍትሕ ዘይተገበረሉ ኩነታት ስለ ዘለና ማለት እዩ። ኣብ ኩሉ እቲ ዲፕሎማስያዊ ንጥፈታትና ይኹን ባዕሉ እቲ ቦርደርና እውን ብግቡእ ስለ ዘይተሓንፀፀ ዳይረክትሊ ኣፌክት ዝገብረና እቲ ኣብኡ ዝህሉ ነገራት ማለት እዩ። ስለዚ ኣነ ከም ሰብ እዚ ጉዳይ እዚ ካብ መጀመሪኡ ብሰላም ክፍታሕ ይኽእል ነይሩ ኢለ እየ ዝኣምን። ብሰላም እውን ክፍታሕ ነይርዎ። ኣንፎርቹነትሊ ግን እቲ ከባቢ ብዎር ሞንገርስ ዝተመልአ ስለ ዝኾነ ኣጋጣሚ ኮይኑ፣ ኣይ ሚን፣ ድሕነት ናይ ደቂ ሰባት ወይ ከዓ ድሕነት ናይ ዜጋታቶም ዘይሓልዩ ጉጅለታት ኣብቲ ፓወር ስለ ዝፀንሑ እሞ እቲ እሶም ኢንጆይ ዝገብሩ ወይ ከዓ እሶም ዝኣምኑሉ ብዘይካ ብሓይሊ ወይ ከዓ ሓይሊ ብረት እንተዘይኮይኑ ብካልእ ነገር ስለ ዘይርድኡ ብከምኡ ክረዳድኡ ይፍትኑ ኣለዉ። ግን ኣንፎርቹነትሊ ሕጂ እውን ብውግእ ክፍታሕ እዩ ዝብል እምነት የብለይን። ሰዓርን ተሰዓርን ደፋእን ተደፋእን ክህሉ ይኽእል፣ ግን ተወዲኡ ማለት እዩ። ማለት ኣብ ግዜ ሰውራ ከም ዝነበረ ከም ንዝክሮ ኣባና ባዕሉ ህዝባዊ ግንባርን ተሓኤን ኣብ ጥቓ ኣስመራ በፂሖም ተመለሱሉ ነይሩ እዩ። ግን ተመሊሶም ከዓ ተወዳዲቦም ከዓ ኣቢሎሞ ማለት እዩ። ኣብዚ እውን እንታይ ክኸውን እዩ እንፈልጦ ነገር እኮ እንተዘይሃለወ ውዒሉ ሓዲሩ ዋላ ሓደ ሰዓርን ተሰዓርን እንተሃልይዎ እውን ብመስርሕ ሰላም እቲ ዘሎ ሕቶ ክፍታሕ ኣለዎ ኢለ እየ ዝኣምን። እቲ ካልእ እንታይ እዩ፣ ካብ መጀመሪኡ እቲ ውግእ ኣድላይ ኣይነበረን ኢለ እየ ዝኣምን። ናብ ዝኾነ ፓርቲ ኣላይን ክገብር ኣይደልን እየ፣ ናብ መንግስቲ ኢትዮጵያ ይኹን ዋላ ናብ እቲ ኣብ ትግራይ ዘሎ ሓይሊ ማለት እዩ። እንተኾነ ውግእ ክጅመር ኣይነበሮን። መጀመርያ ክመፅእ ከሎ እቲ ጠንቂ እንዲኻ ክትርኢ ዘለካ፣ እቲ ኮንሲኩንስ ኣይኮንካን ክትርኢ ዘለካ። እቲ ጠንቂ ኣይ ቲንክ እቲ ህወሓት ብዓይነይ ዝተጋገየ ኮይኑ ይስምዓኒ ነቲ ኲናት ክኸፍቶ ከሎ። እቲ ጌጋ ዝገበሮ ከዓ ሕጂ ንህዝቢ ትግራይ ዋጋ የኽፍሎ ኣሎ ማለት እዩ። ኣብ ኢትዮጵያ ሲ ልክዕ ከምዚ ናህና ኣብቲ ዘይተተግበረ ቅዋም ወይ ኣብዚ ሕጂ ትራንዚሽናል ወይ ከዓ መሰጋገሪ ቅዋም ንብሎ ዘለና ዘሎ ዝኾነ ከምዚ ዓይነት ፀገም ከጋጥም ከሎ፣ ንኣብነት ኣብ ጉዳይ ናይ ወልቃይት ናይ ክስታይ እንድሕር ርኢኻ፣ ኮሚቴ ኢኻ ተቑም ኣሎ። እቲ ሃገራዊ ባይቶ ናቱ ሜላታት ኣለዎ ማለት እዩ። ዝኾነት ኮሚቴ ቆይማ እታ ኮሚቴ መርሚራ እያ ናብቲ ውሳኔ ዝብፃሕ ማለት እዩ። ነቲ ኣጋጢሙ ዘሎ ናተይ ናተይ። ኣብ ኢትዮጵያ ግን ኣንፎርቹነትሊ ብሓይሊ ክፈትሕዎ ፈቲኖም። መጀመርያ ብዙሕ ጌጋታት ተፈፂሙ፣ ቀዳማይ ጥራይ ኣይኮነን። ደሓን እቲ ቀዳማይ ሲ ደለ ምኾነ። ሕጂ ግን ኣብዚ መጨረሻ ከምቲ ዘለዎ ኮይኑ እቲ መሬት፣ እቲ ኮሚቴ ተመስሪቱ፣ which I remember ኣብ 2018 ንኣብይ ኣሕመድ ሓቲቶሞ ነይሮም። ኣብቲ ግዜ እቲ ብዳይረክት ተኸታቲለ ነይረ። እዚ ናይ ጎንደር ጉዳይ ሲ ብሓይሊ እዩ ተወሲዱ ዘሎ። ኣይ ሚን፣ እዚ ናይ ወልቃይት ጉዳይ ናይ ጎንደር እዩ ነይሩ። ስለዚስ እንታይ ትብለና ኢሎም እቶም ኣብኡ ዘለዉ ህዝቢ ይሓቱ ነይሮም እዮም። ስለዚ ኣብይ እንታይ ኢሉ መሊሱ ነይሩ ዝክሮ፣ ኣኮርዲንግ እቲ ቅዋም ናይ ኢትዮጵያ ኣነ ኣይነበርኩን እዚ ክትግበር ከሎ፣ እዚ ዘሎ ናይ ክልላት ምክፍፋል ኣብኡ ጥራይ ዘይኮነ ኣብተን ካልኦት ክልላት እውን ናይ ይብፅሓኒ እዩ ሽግር ኣሎ። ስለዚ ከምዚኦም ዓይነት ሽግራት ኮሚቴ ወይ ከዓ ኮሚሽን ተቑሙ እሞ እታ ኮሚቴ ከይዳ ከመይ ኢሉ ተገይሩ ነይሩ፣ በዓል መን ገይሮሞ፣ ብምንታይ ሞቲቭ እዩ ተሰሪሑ፣ ኩሉ ኣፅኒዖም ምስ ኣምፅኡ እቲ ክውስን ዘለዎ ኣካል ከዓ ናይ መን ምዃኑ ይውስን ኢሉ ነይሩ። ዝክሮ ቅድሚ እዚ ቅድሚ ኩናት እዩ። ስለዚ ብኡ ክዕፀው ይኽእል ነይሩ ከሎ ብሕጂ እውን ብኡ እዩ ድዕፀው ኢለ ይኣምን ከለኹ፣ ክትወፅእ ኣለኩም ቅድም ዶ እዚ ዶ ገለ ተባሂሉ ዝግበር ዘሎ ስኢልካ ነቲ ውግእ ንምንዋሕ እምበር ኣይፈትሖን እዩ። ምክንያቱ ነቲ መሬት ሒዝካዮን ኣይሓዝካዮን እንድሕር እቲ ኮሚቴ ኮይኑ ዝፈትሖ ልክዕ ከምዚ ኣብ መንጎ ኤርትራን ኢትዮጵያን ኣብ ጉዳይ ባድመ ዘጋጠመ ፀገም ወይ ከዓ ጌጋ የጋጥም ኣሎ። ኣብኣም ከምኣ እያ ነይራ። ናብ ናይ 6 ግንቦት ተመለሱ ናይ ንምለስና ከም ዘለናዮ ዘሄግ መጨረሽኡስ ናብ ዘሄግ ኬድካ እዩ ተዓፂቱ ጉዳይ እቲ ናይ ዋንነት ማለት እዩ። ስለዚ እቲ ኩሉ ውግእ ኣድላይ ኣይነበረን። መን እዩ ጌገኛ ነይሩ ብዘየገድስ ኣብ ኣርእስትና ኣይኮነን ሎማዓንቲ። ኣብዚ ናይዚ ሕጂ እውን ከምኡ በቲ ኮሚቴ ክውዳእ ዝኽእል ከሎ ብሰላማዊ መንገዲ ክውዳእ ዝኽእል ከሎ ስኢልካ ሰባት ምህላቕን ንብረት ምውዳምን ኣድላይ ኣይነበረን ኢለ ይኣምን። ኦኬ፣ ብጣዕሚ ፅቡቅ። ናብቲ ኣርእስትና ክንከይድ ማለት እዩ፣ ብዛዕባ ትራንዚሽናል ኮንስቲቱሽን፣ ዓንቀፅ 34 ክሳብ 43 ኣብ ምንታይ እየን ዝትኩራ? ጀነራል ብዛዕባኡ ክትዛረበና ትኽእል ኢኻ፣ ግን እቲ ቀንዲ ክሓትት ደልየ ዘለኹ፣ ናብቲ ኣብ ዝርዝር ከይኣተና እንከለና እንታይ እዩ፣ ካብቲ ማለት ቅድሚ ሕጂ ተዛሪብናሉ ፓርት 1፣ ፓርት 2፣ ፓርት 3 ኢልና ብዛዕባ እተን ዓንቀፃት ተዛሪብና፣ እቲ ባክግራውንድ ናቱ ድሕረ ባይታ ተዛሪብና። ግን ኣብ መንጎ እዚ ሕጂ ተፃሒፉ ዘሎ ናይ ብስኒት ስታዲ ግሩፕ ኣብ መንጎ እዚ ናይ 1997 ድሕሬና ዘሎ ናይ 52 ኣሎ፣ ንሱ እሞ ንግደፎ። ናይ 97ን ናይዚ ሓድሽ ስኒት ፅሒፎሞ ዘሎ ዶኪመንት እንታይ ኣሎ ዓብዪ ፍልልይ ኢልካ ትሓስብ? ቢግ ዲፍረንስ፣ ያኒ ቢግ ቲኬት ኣይተም ዝኾነ ነገር እንታይ ኣሎ ትብል? እወ፣ ዋላ ካብቲ ትሕዝትኡ፣ ካብቲ ብዝሑ፣ ካብቲ ዓቐኑ ጀሚርካ ኣብ ብዙሕ ፍልልይ ኣሎ። ንኣብነት እቲ ናይ 97 ሸውዓተ ምዕራፋት እዩ ነይርዎ። እዚ ናይ ስኒት ግን ሸሞንተ ምዕራፋት እዩ ዘለዎ። ኢን ተርምስ ኦፍ ዓንቀፃት እንተሪኢኻዮ እውን እቲ ናይ 97 59 ዓንቀፅ ክህልዎ ከሎ እዚ ናይ ስኒት 71 ዓንቀፅ እዩ ዘለዎ። ኣብ ውሽጢ እቲ ዓንቀፃት ከዓኒ ፓርት ንብሎ ወይ ከዓ ምዕራፍ፣ ኣይ ሚን፣ እንታይ ኢና ክፋላት ዲና ንብሎ፣ ክፋላት እውን ከምኡ ኣሎ፣ ሓደ ሓደ ፍልልያት ማለት እዩ። ጀነራሊ ኣብቲ ናይ ቃላት ኣወዳድቓ ለውጢ ኣሎ። ሕደ ኮይኑ ኣብ ገሊኡ ሕደ ከሎ እቲ ትርጉም ናይቲ ተፃሒፉ ዘሎ ኣብ ናይ 97ን ኣብ ናይ ስኒትን እቲ ቃላት ተቀያየረ ኣሎ። እሱ ብዙሕ ቢግ ዲል ኣይኮነን። ኣብተን ካልኦት ግን ከም ተጠቐስኮን ኣብተን ምዕራፋት ሓንቲ ተወሲኻ ኣላ። እተን ዓንቀፃት እውን ናብ 71 ዓብየን ኣለዋ። እዚ ኢን ተርምስ ኦፍ እቲ ኑሜሪካል ክንሪኦ ከለና ማለት እዩ። ስለዚ ኣብኣ ዕብይ ዝበለት ሓንቲ እታ ምዕራፍ 4 እታ ሓንቲ ምዕራፍ ማለት እዩ። ኣብቲ ዘየላ ከም ምዕራፍ እታ ምዕራፍ እታ ርእስቲ ጥራይ ማለት እዩ። እቲ ትሕዝቶ ካብቲ ዝተዋፅአ ክኸውን ይኽእል እዩ። ፍሉይ መሰላት ኣብ ኤርትራ ዘለዉ ሓያሎ ህዝባዊ ጉጅለታት ትብል ኣላ። ንሳ እያ ተወሲኻ ትበሃል ዘላ ኣብ ናይ ዓንቀፅ ማለት ኣብ ናይ ስኒት ሶሪ ማለት እዩ። ምስኡ ተተሓሒዙ ናብቲ ውሽጢ ናብቲ ዲቴይልስ እንዳኣተና ምስ ከድና ኣሎ ለውጥታት። ንኣብነት ካብቶም ኣከራኸርቲ ጉዳያት ምናልባሽ ዳሕራይ ንሓልፎም ንኸውን ጉዳይ ናይ ቋንቋ፣ ጉዳይ ናይ ዋንነት መሬት፣ ጉዳይ ናይ ስደተኛታት ምምላስ፣ ከምኡውን ናይ ምስ ዳይቨርሲቲን ካልእን ዝተሓሓዝ ኣብዚ ናይ 97 ካልእ ትርጉም ሕጂ መፂኡ ዘሎ። ኣብቲ ናይ ቅድም መሬት ናይ መንግስቲ ክብል ከሎ ኣብዚ ናይ ሕጂ ግን መሬት ናብ ህዝቢ ክምለስ ኣለዎ እዩ ዝብል። ካልኦት ንኣሽቱ ንኣሽቱ እውን ኣለዎ ማለት እዩ። ካብኡ ብተወሳኺ እቲ ኣብቲ ውሽጢ እንዳኣተና እንድሕር ከድና ንኣብነት ዓንቀፅ 36 ሕጂ ኣብታ ናተይ ድመፅእ ዘለኹ ማለት እቲ ኦቨርኦል ብዛዕባ እቲ ቅዋም እንዲ ክዛረብ ፀኒሐ። ኣብታ ፓርት ናህና እንድሕር መፂኻ ኣብ መንጎ 35ን 43 ዘለዋተን ሸሞንተ ዓንቀፅ እታ ሃገራዊ ባይቶ ትብል ኢና ሎማዓንቲ ክንዘራረበላ ሓሲብና ነርና። እታ ኣብኣ እንድሕር መፂኻ ግን ኣብ ዓንቀፅ 36 ንኣብነት ብዛዕባ እቲ ዕምሪ ሃገራዊ ባይቶ ዝብል ኣሎ ፍልልይ ማለት እዩ። ኣብትን ኣብዝን በበይኑ እዩ። ኣብቲ ዓንቀፅ 37 እውን ዝተወሰኹ ኣለዉ። ኣብዚ ናይ ስኒት 15 ፓርትስ ወይ ከዓ ክፍልታት ክህልዎ ከሎ እቲ ናይ 97 ዝተገበረ ከዓ 12 ክፍልታት እዩ ዘለዎ ማለት እዩ። ምስኡ ካልእ ተወሳኺ ኣብዛ ናይ ሕጂ ዝረኣኹዎ ነገር እንተ ደኣ ሃልዩ፣ ምክትል ፕሬዚደንት ዝብል ኣብዛ ናይ ሕጂ ኣሎ። ኣብታ ቀዳመይቲ ግን በቲ ናይ ሜዳ ኣሰራርሓ ሓደ ሰብ ድሌቱ እናገበረ ዝመፆ ከምኡ ሕጂ ዘለዎ ንምቕፃል ኢሉ ዝተሃንደሰ መስል፣ ምክትል ፕሬዚደንት የብላን እታ ናይ 97 ማለት እዩ። ብኸመይ ይምረፅ ወይ ከዓ እንታይ ዝብል ዲቴይልስ የለን ማለት እዩ። ካልእ ሰለስተ ተወሰኽቲ ኣለዋ ማለት እዩ ኣብታ ዓንቀፅ 37። እሰን ከዓኒ ንኣብነት ሕጂ መቸም ኣንፎርቹኔትሊ እታ ንከታተላ ብዝያዳ ዘለና ወይ ሓውሲ ናብ ሞዴልና እኮ ክትከውን ኣይትኽእልን እያ፣ ግን ኣትሊስት ኣብ ከምዚ ከም ዘሎ እንብሎ ሃገር ኢትዮጵያ እንድያ ኮይና ዘላ። እንድሕር ርኢና እቲ ሃገራዊ ባይቶ ናቶም ቀፃሊ ይእከብ እዩ። እቲ ቀዳማይ ሚኒስትር ናቶም ከዓ ቀፃሊ ፀብፃቡ ይህብ እዩ። እሱ ጥራይ ዘይኮነ እቲ ሚኒትስ ተሓዚ ማለት እዩ። እቲ ሚኒትስ ተታሒዙ ከዓ ብቴሌቪዥን እውን ይፍነው እዩ። እዚኤን ክፍሊ 13፣ 14 and 15 ከዓ ማለት እዩ ተወሲኸንኣ ኣለዋ ኣብኣ እንድሕር ኣቲኻ ማለት እዩ። ካልእ ተወሳኺ ኣብቲ ናይ እንታይ ክትብል፣ ኣብቲ ናይ ማሕላ ብዙሕ ለውጢ እኮ የብሉን። ኣብቲ ናይ ማሕላ ቁሩብ ክስታይ ኣላ። ኣብቲ ብከምዚ ምሕል ኢልካ ብዝኾነ ብተኣምኖ ድዩ ዋላ ብገለ ከምቲ ምሕል ክትኸውን ከሎ ኣብቲ ናይ 97፣ ኣብዚ ናይ ስኒት ግን ከምኡ ዝብል ነገር የብላን። እሱታት እዩ፣ እሱታት እዩ እቲ ፍልልይ ዘሎ ማለት እዩ። ሕጂ ኣብቲ ውሽጢ ዲቴይልስ እንዳኣተኻ ምስ ከድካ ኢኻ ዝያዳ ክሳብ ክትገብሮ ትኽእል፣ ግን ኣሎ ፍልልያት ኣሎ ማለት እዩ። ኦኬ፣ ኣብቲ ማሕላስ እንታይ ይብል ማለት እዩ? ኣብቲ ናይ ቀደም 97 ወይስ የለን ኢንፎርሜሽን? ኣሎ። ኣብቲ ማሕላ ክንርእየን ኮይንና ኣብቲ ማሕላ ንኣብነት እታ ናይ 97 እንታይ እያ ትብል መሲልኪ? እዛ ናይ ሕጂ ቅድም ከም ዝበልኩሞ ማንታን ብዝያዳ እቲ ፍልልየን ክርዳእና ማለት እዩ። እዛ ናይ Yeah, take your time. Take your time. እዛ ናይ ሕጂ ኣነ ኢላ ዳሽ ኢላ ሽምካ ጥራይ ኢኻ ትገልጽ ማለት እዩ። ህዝቢ ኤርትራ ኣብ ልዕለይ ንዘንበሮ፣ ኣነ ህዝቢ ኤርትራ ኣብ ልዕለይ ንዘንበርዎ እምነት እሙን ዝበቅዕን ክኸውን፣ ንቅዋም ኤርትራ ክዕቅብን ክከላኸልን፣ ውልቃዊ ረብሓ ከየናድየሉን ብእኡ ከይተጠበቅኩን፣ ዓቕመይን ሕልናይን ብዘፍቅዶ ኩሉ ንሓድነት ንልምዓት ሃገረይ ክጽዕት ብዕትበት እምሕል ትብል ኣብዛ ናይ ስኒት ኮንስቲቱሽን ማለት እዩ። ኣብታ ናይ 97 ዝተሰርሐት እንተ ደኣ ኸይድና ከዓኒ፣ ኦኬ፣ ኣብታ ናይ 97 እንተኸድካ ከዓ እቲ ዝምረፅ ፕሬዚደንት ይኹን ካልእ እንታይ ድብል፣ ኣነ ክስቶ ዝብል ምሽ፣ ሕጂ እታ ክስቶ ኣላ ኣብ ክልቲኤን። ከም ፕሬዚደንት ሃገር ኤርትራ ንቅዋም ኤርትራ ክምእዘዝን ክከላኸለሉን ንህዝቢ ኤርትራ ብምሉእ ዓቕመይን ሕልናይን ከገልግል ብዳሽ እምሕል ኣለኹ እያ ትብል ማለት እዩ። ዳሽ። ሕጂ ኣብዚኣ ንእግሪ መገደይ ቀፂለ ክብላ ዝደሊ እዚኣ ቁሩብ ሓደ ሓደ ነገራት ዝሰማዕክዎ እውን ኣሎ ማለት እዩ። እቲ ናይ ዝሓለፈ ኣብ ዳሕራይ ንመፆ ንኸውን እቲ ናይ ቅዋም ማለት እቲ ናይ ቅድም ቅዋም ብዙሕ ክትዕ ተገይሩሉ ድዩ ኣይተገበረሉን ባዕሉ ኣካታዒ እዩ። ሕጂ ኣብዚኣ ተንታኒ ሳልሕ ቃዲ ኩላህና ንፈልጦ ኢና ማለት እዩ። እንታይ ክብል ሰሚዐዮ ነይረ፣ ኣብ ኩለን እዚ ሃገር እቲ ቅዋም ናይ 97 ብዙሕ ክትዕ ኣይተገበረሉን ዝብል ኣረኣእያ ኣለዎ። እታ ሓንቲ ዝተገበረትላ ይብል ንሱ እታ ጉዳይ ማሕላ ጥራይ እያ እዩ ዝብል። እታ ጉዳይ ማሕላ ኣይ ቲንክ ንክልቲኡ ሃይማኖት ጥራይ ዝውክል እያ ነይራ፣ እታ ብዳሽ ትብል። ዳሕራይ ግን ሓደ ሰብ ዋላ ብእምኒ ክምሕል እየ ተይሉስ ንምንታይ ኣይፍቀደሉን፣ ዋላ ብካልእ ድምሕል ወይ ኣነ እምነት የብለይን ተይሉስ ንምንታይ ኣይፍቀደሉን ተባሂሉ ንሳ ጥራይ ከም ተቐየረት እዩ ዝገልጽ ንሱ ማለት እዩ። ኣብቲ ግዜ እቲ ፕሮባብሊ ንሕና ንኣሽቱ ስለ ዝነበርና እዚታት ክንዝክሮ ኣይንኽእልን። ብዙሕ ክትዓት ነይሩ ድዩ ኣይነበረን፣ ድሓን ዳሕራይ ክንከዶ ኢና ብዝገበርናዮ መጽናዕትን በቲ ሽዑ ዝዝክሮን፣ ግን ብዛዕባ እታ ማሕላ ከምኡ ክብል ሰሚዐ ኣለኹ ሳልሕ ቃዲ ማለት እዩ። ኦኬ፣ ብጣዕሚ ፅቡቅ ጌርካ ኣብሪህካያ ኣለኻ ብዛዕባ እታ ማሕላ። ኣነ ከማን ኣይፈልጥን ነይረ ከምኡ ዓይነት ፍልልይ ከም ዘሎ ኣብ ክልቲኡ። እታ ድሕሪኣ ዘላ ሕቶይ ብዛዕባ እቲ ቀንዲ ፍልልይ ተዘራሪብናሉ እንዲና። ኦፍ ኮርስ ካብኡ ንላዕሊ ከማን ክህሉ ክእል እዩ፣ ግን እቲ ዓበይ ነጥብታት ኢና ንዛረብ ዘለና ግዜ ስለ ዝሓፅር ዘሎ። At this time እዚ ናይ ኮንስቲቱሽን ሲ ኣብቲ ናትካ ርእይቶኻ ማለት እዩ፣ what makes it important? ሕጂ ሲ ኣብዚ ግዜ እዚ ሲ እንታይ ይብሉካ ገሊኦም፣ ውግእ እንዲና ዘለና፣ ናይ ትግራይ ሕቶ ኣሎ፣ ናይ ገለ ኣሎ፣ ናይ መንእሰያት ኣሎ። እንታይ እዩ ኣገዳስነት፣ እንታይ እቲ ሲግኒፊካንስ ብዛዕባ እዚ ዓይነት ኣርእስቲ ክንዛረብ ዝብሉ ሰባት ኣለዉ። ነዚኦም እንታይ ኢልካ ትምልሰሎም? Why is it important at this time ድራፍት ክንገብሮ፣ ክንፅሕፎ እቲ ናይ ቅዋምሲ ኣገዳስነቱ ወይ ድማ እቲ ናቱ at this time ኣብዚ ግዜ እዚ ሲ እንታይ ኢልካ ትሓስብ? ብዛዕባ እስ ንምንታይ ንዛረብ ኣለና ብዛዕባኡ ኢልካ እንታይ ዓይነት ሓሳብ ኣለካ ብዛዕባ እዚኣ ክብለካ ኢለ። ሃይ፣ ፅቡቅቲ ሕቶ እያ ከውሰር። እዚ ብጣዕሚ ኢምፖርታንት እዩ። ኣክቹዋሊ ምስቲ ቃልሲ ጎኒ ጎኒ ክኸይድ ዘለዎ። ብዙሓት ሰባት ከም ዝብልዮ ዘለኺ፣ ኖ፣ ቅድም እቲ ሃገር ደይሓዝናዮ ዶ፣ እቲ መንግስቲ ዘይኣለናዮ ዶ፣ ከምዚ ዶ፣ ቀዳምነት ንሱ እዩ፣ ገለመለ ገለ ዝብሉ ኣለዉ። ግን እሱ ይኮነን ትኽክል። ቅድም ቀዳድም ወላ ኣብ ታሪክ ብረታዊ ቃልሲ ናይ ህዝቢ ኤርትራ እንድሕር ኬድኪ ማለት እዩ፣ ኣብ 60ታት ይኹን ኣብ 70ታት ወታደራዊ፣ I mean፣ ወታደራዊ ንጥፈታት ጥራይ ኣይኮነን ነይሩ። እንታይ ደኣ ነይሩ እዩ፣ ክፍልታት ነይሩ እዮም። ብዛዕባ ህዝባዊ ምምሕዳር ነይሩ፣ ብዛዕባ ናይ ዜና ነይሩ፣ ብዛዕባ ገለ ነይሩ። ንምንታይ ተልካ ኩሎም ኣገደስቲ ስለ ዝኾኑ። ንኣብነት ንስኻ እንድሕር ቃልሲ ተካይድ ኣለኻ ኮንካስ፣ እቲ ትገብሮ ዘለኻ እንድሕር ኣይትሸጦን ኣለኻ ወይ ከዓ ንህዝቢ ኣይትገልፀሉን ኣለኻ ኮንካ፣ ነቲ ህዝቢ ከተንቅሖ እውን ኣፀጋሚ እዩ። በዓል እቲ ሒዞሞ ዝነበሩ መንገድስ ሓፋሽ ይንቃሕ፣ ሓፋሽ ይወደብ፣ I mean፣ ይንቃሕ፣ ይወደብ፣ ይተዓጠቕ ዝብል ገለ እዩ ነይሩ። ነዚ ክትገብር እንድሕር ኮንካ፣ ንክትውድቦ ተኮንካ፣ ንክተንቅሖ እንድሕር ኮንካ፣ እቲ ናይ ዜና ነገራት እውን የድልየካ እዩ ማለት እዩ። ኣብ እዚ ናይ ሕጂ እንድሕር መፂኻ ከዓ፣ ሕጂ ሞ ናፅነትና ከማን ረኺብና ኢና። ቅድሚ ናፅነት ምርካብና እውን እኮ ህዝባዊ ግንባር ኣብ ካልኣይ ውድባዊ ጉባኤኡ ኣብ 87, if I'm not wrong, 87 or 88, 87 ነይሩ መስለኒ፣ ባዕሉ እቲ ናይ ረፈረንዱም ሕቶ፣ ማለት ብረፈረንዱም ክውዳእ ከም ዘለዎ እቲ ናይ ህዝቢ ኤርትራ ሕቶ ሽዑ እዩ ወሲኑ። ማለት ሽዑ እንታይ ኣየድልን እዩ፣ ከይሓዝናዮ ገለመለ ክበሃል ነይርዎ ማለት ድዩ? ኣይ፣ ክኸውን ኣይክእልን እዩ። ካብ መጀመሪኡ እንታይ ትሓስብ ንዓለም ትነግር፣ እንታይ ትሓስብ ንህዝብኻ ትነግር፣ ብኡ መሰረት ጌርካ ከዓ ኣክቹዋሊ ምናልባት ደንጉዮም ከማን ክትብል ትኽእል ማለት እዩ። እቲ ግዜ ዝወሰድዎስ ነዊሕ ነይሩ። ኣይደን ሓደ ዓመት እዩ ዝኣክል ነይሩ ንረፈረንደም ወይ ነዚ ናይ ኮንስቲቱሽን ድራፍት ክገብሩ ከለዉ ንሰለስተ ኣርባዕተ ዓመት ነቢቦሞ ነይሮም። ክንድኡ ድዩ ደድልዮ ነይሩ? ሕፅር ዝበለ ክኸውን ነይሩ፣ ኣቐዲሙ ዝተሰርሑ ነገራት ነይሮም እንተትኾኑ ከምኡ ገበሩ። ግን ወላ እቲ ናይ ምስቲ ቅዋም ዝተሓሓዝ እንድሕር መፂኺ፣ እቲ ፖለቲካውያን ውድባት ክህልዋ፣ ዲሞክራሲ ክህሉ፣ ውድድር ክህሉ ኣብ 87 እዮም ወሲኖም። ሓደ ካብቲ ብዙሓት ድብልዎ እውን ኢሳያስ ነቶም ካልኦት ሲ እንዳሽክዖም ይመፅኡ ገለ ዝብል ዘረባታት ኣሎ እንድዩ። እዚ ክንገብር ኢና፣ እዚ ክንገብር ኢና እንዳበለ መጀመርያ ንዖም እዚ ክንገብር ኢና ኢሉ፣ ደሓን ኣብዚኣ ንብፃሕ እሞ እንዳበሉ ከይዶም ዝብል ዘረባታት ኣለዎ። ድሕሪኡ እውን እቲ ረፈረንደም ክግበር ነይርዎ፣ ንኺድ ተባሂሉ ከይዱ። ብድሕሪኡ ከዓ መሊሽካ ከዓ እቲ ቅዋም ድራፍት ክኸውን ነይርዎ። ከምኡ እንዳበለ ግዜ እንዳዓደገ፣ ግዜ እንዳዓደገ መጨረሽኡ እቲ ኣብሶሉት ፓወር ዝበሃል ነገር ኣብ ትሕቲ ቁፅፅር እቲ ብፍላይ እቶም ክወዳደሩ ዝኽእሉ ንብምልኦም እንዳዳኸመ፣ እንዳቐተለ፣ ገለ እንዳገበረ፣ እንዳደስከለ፣ ከምዛ ትገብርያ ዘለኹ ነታ ሃገር ገይርዋ ማለት እዩ። ስለዚ ኣብዚ ናይ ሕጂ ድማ እንተ ደኣ ቀዲምና ነቲ ለውጢ ክግበር ኣለዎ ኢልና፣ እቲ ለውጢ ምስ መፀ እቲ ዝመፅእ ኣካል ብኸመይ ኢና ክንረዳድኦ? እንታይ ኢና ክንብሎ? ካብታ መጀመርያ መዓልቲ መእሰሪ ተዘይጌርካሉ ክትቆፃፀሮ ይትኽእል ኢኻ። ልክዕ ከምዚ ፈረስ እንድሕር ርኢኽዮስ፣ ዓረብያ ብድሕሪት ድሕር ኣሲርካሉ እሞ ሒዝካ ክትከይድ ኮንካ፣ ክሳይ ትገብረሉ፣ እቲ ልጓም ዝበሃል ኣሎ። እታ ልጓም ተዘይጌርካሉ እቲ ፈረስ ናበይ ክወስደካ እዩ? You really not know። ናብ መንደቕ ዲ ከእትወካ፣ ንፀጋም ዲ ክወስደካ፣ ንየማን ዲ ክወስደካ፣ ኮንትሮል ክትገብር ኣይትኽእልን ኢኻ። እንተ ደኣ እስኻ ነቲ ፈረስ ግን እታ ልጓም ጌርካሉ ናበይ ትኸይድ ኣለኻ፣ ንየማን ዲኻ ክትከይድ ትደሊ፣ ንፀጋም ዲኻ ክትከይድ ትደሊ፣ ብኡ ጋይድ ስለ ትገብሮ፣ እሱ ሊድ ገብረካ፣ እስኻ ጋይድ ትገብሮ። ሕጂ ንኤርትራ ኻ ከምኡ እዩ ዘድልያ። እቲ ህዝቢ ጋይድ ዝገብሮ፣ እቲ ዝመፅእ መንግስቲ ብሕጂ ከዓ ሊድ ዝገብሮ ዓይነት ኢንቫይሮንመንት ክንፈጥር ክንክእል ኣለና። ሕጂ ተዘይፈጢርናዮ ዳሕራይ ክፍጠር ኣይክእልን። ምክንያቱ ኩሉ ነገር ምስ ተቆፃፀረ ሓደ ግዜም ከድልዮ እዩ ሽዕኡ ክግበር እንድሕር ኮይኑ። ኣብቲ ግዜ ኣድሊኒ ኢሉ ዝወስዶ ዘሎ ከዓ 2 ዓመት ድዩ፣ 3 ዓመት ድዩ፣ 4 ዓመት ድዩ፣ ብዙሕ ነገራት ክሰርሕ ስለ ዝኽእል ምስ ጠዓሞ ነቲ ቦታ እውን ምናልባሽ ጥዑም ጥዑም ክጥዕሞ ስለ ዝኽእል ንምግዳፉ ከፀግሞ ክእል እዩ። ስለዚ ኣነ ኣብ ሰዓት እዚ ኣድላይ እዩ ኢለ ይሓስብ። እዚ ትራንዚሽናል ኮንስቲቱሽን ኣድላይ እዩ። ሕጂ ሓንቲ እዚኣ ክንርዳእ ዘለና ከዓ እንታይ ኣላ፣ ብዙሕ ሰብ እንታይ ድመስሎ ከምዚ እሶም ባዕሎም ቅዋም ዝገበሩልና ዶ ክንደይ ሰብ ዶ ከምዚ ዶ ገለ ዝብል ዘረባታት ኣሎ። ከምኡ ግን ኣይኮነን። እዚ ቅድም ቀዳድም ካብ ናይ 1952ን ናይ 97ን እቲ ፀፅቡቃቱ መሪፁ ዝመፀ ቅዋም እዩ። ከምኡ ስለ ዝኾነ ከዓ ንህዝቢ ኤርትራ ከስርሖ ክእል እዩ፣ ከኺዶ ይኽእል እዩ፣ ከረዳድኦ ይኽእል እዩ ተባሂሉ ናይ 97 ምስቲ ዘለዎ ፅቡቕነት እተን ጎዲለን ዘለዋ ኣብኡ ወይ እተን ደካራኽራ ኣብኡ ዘለዋ እተን ኣብ ሓደጋ ከውድቓና ክእላ እየን ዳሕራይ ምስ ኣተና እውን ድበሃላ ንዑ እንዳዓረየ ስለ ዝኸይድ ማለት እዩ። ካልእ እንታይ ኣሎ፣ ሓደ ክንርድኦ ዘለና እዚ ከይገበርና እንድሕር ኣቲና ሕጂ ኣብዚ ሰዓት እዚስ ምስ ናይ ምምፃእ ትራምፕ 2016 17 ብማዕበለ ኣብዚ ደንበ ተቃውሞ ኣሎ ናይ ፅንፈኛታት ወይ ፅንፈኛ ዝኾነ ኣተሓሳስባ ማለት እዩ። ኣሽማት ከይጠቐስካ ዝኾነ ውድብ ክኸውን ይኽእል፣ ገሊኡ ብኣውራጃ ዝተወደበ፣ ገሊኡ ብብሄር ዝተወደበ፣ ገሊኡ ከዓ ደየለ ከማን ደይነበረ ከምዚ ኣሎ ምሽ ሕጂ ዘየለ ነገር ሲ ክንመልሶ ኢና ገለ መለልካ፣ I don't know፣ ሓድሽ ላንጉጅ ዲኻ ክሬት ክትገብር ወይ ከዓ እንታይ ዓይነት ምንቅስቃሳት እውን ኣሎ። ሕጂ ነዞም ከምዚኣቶም እንድሕር ቀልጢፍካ ተዳሊኻሎም ዘይፀኒሕካ ብጣዕሚ ሓደገኛ ነገር ምስቲ ናይ ትራምፕ ምውዳቕ እሳቶም እውን እንዳኸዱ ይኸዱ ስለ ዘለዉ፣ ሽግር የለን እንዳወደቑ ይኸዱ ስለ ዘለዉ፣ ምስቲ ናይ ትራምፕ ምምፃእ ግን ንዓና ጥራይ ዘይኮነ ኣብ ኣውሮፓን ኣብ ገለን የማናውያን ዶ ገለ ዝበሃሉ ዶ ፅንፈኛታት ማለት እዩ። ብዘይካ ንሶም ካልእ ሰብ ክህልወሉ ዘይብሉ ማዕቢሎም ነይሮም እሞ ነዞም ከምዚኣቶም ዕድል ካብ ምሃብ እውን ትቁጠብ ማለት እዩ። እቶም ካልኦት ደሓን እዮም ሞደሬት እዮም ትብሎም ተቃወምቲ ልክዕ ከምዚ ህዝባዊ ግንባር ዝተጋገዩ ጌጋ ከይጋገዩ ማለት ከይዶም ምስ ቀየርዎ ከምኡ ዓይነት ጌጋ ንከይጋገዩ እዛ ሕጂ እትበሃል ዘላ ቅዋም እዛ ናይ ትራንዚሽናል ማለት እዩ ብጣዕሚ ኣገዳሲ ገብራ ማለት እዩ። ስለዚ እዚ ኣብ ግምት ኣእቲና ምስቲ ኣብ ውፅእ ዝበለ ሃዋህው ማለት ካብቲ ዲክታቶሪያል ስርዓት ነፃ ኮይና ኣብ ነፃ ሃገር ድሌትካ ክትዛረብ እትኽእለሉ ሃገር ብክኢላታት ዝተሰርሐት ምዃና ከዓ ሓደ ፍሉይ ይገብራ። ምክንያቱ እታ ናይ 97 ሲ ንፈልጥ ኢና፣ ኣብ ኤርትራ እንታይ ከም ዘሎ ኩነታት ንፈልጥ ኢና። ምስቲ ኩሉ ፅቡቕ ናታ፣ ምስቲ ኩሉ ደሓን ዝኾነ ናታ ኣብ ትሕቲ ፀቕጥታት ብፍሉይ ከዓ በቲ ንቃለሶ ዘለና ዲክታቶርያዊ ስርዓት ዝተመርፁ ሰባት ስለ ዝተፃሓፈት እሱ ንዕኡ ከም ትጥዕም ገይሩ ዝፀሓፋ ጌርና ክንርዳእ ክንክእል ኣለና። ድሕር ከምኣ ጌርና ዘይተረዲእናያ ኣፀጋሚ ክኸውን እዩ። ምክንያቱ ኣብ ሽግር ከተእትወና ኦልሬዲ ከይኣተና ከለናስ እዚ ዶ ጉዳይ መሬት ከምዚ ኮይኑ፣ ጉዳይ ቋንቋ ከምዚ ኮይኑ ብዙሕ ሕቶታት ኣሎ። ስለዚ እዚኣ እዚ ጉዳይ እዚ ብጣዕሚ ኣገዳሲ ትገብራ ንኩሉ ከዓ ተጠቓልል ምዃና I think ጠቒሰ ነይረ ሓንቲ ወይ እቲ ናይ ቋንቋ ተጠቓልል እያ፣ እቲ ዘሎ ናይ ቋንቋ ኮንፍሊክት ማለት እዩ። እቲ ዘሎ ናይ ስደተኛታት ጉዳይ ተጠቓልል እያ። ብዘይባ እንድሕር ኣቲኻ ስደተኛታት ከመይ ጌርካ ትመልሶም? ንኣብነት እታ 97 ሒዝና ተኸድና እኮ ብሕግስ ክምለሱ ደገድድ ሕጊ የለን። ስለዚ እቲ ዝመፅእ ኣብቲ ኮረቻ ስልጣን እንተዘይደልይዎ for whatever reasons እንታይ እዮም ክኾኑ እዞም ኣብ መዓስከራት በልዮም ዘለዉ ወይ ኮፍ ኢሎም ዘለዉ ስደተኛታት? ስለዚ ኣገዳሲት ኮይኑ ይስምዓኒ ኣነ እዛ ትራንዚሽናል ኮንስቲቱሽን ንብላ ዘለና and I hope ንህዝቢ ኤርትራ at least ነተን 3 ዓመት መሰጋገር ንብለን ዘለና ኣረዳዲኣ ናብቲ ናይ ፒስ ኩነታት ኣምፂኣ ብድሕሪኡ ከዓ ህዝቢ ኤርትራ እንተ ደኣ ደልይዋ ከም ዘላታ ኢንኮርፖሬት ይገብራ ማለት እዩ። ኖ ኣነ እዚኣስ ከምዚኣ ክንቅይረላ ኣለና ዝብል እንተኮይኑ ከዓ ህዝቢ ኣብ ነፃ ኢንቫይሮንመንት ማለት እዩ፣ ነፃ ዝኾነ ባይታ ህዝቢ ጥራይ ዘይኮነ ውድባትን ዝተሳተፍኦ እውን ንዓኣ ክትቅየራ ትኽእል ማለት እዩ። ዝቕየር ነገር ኣሎ ተኮይኑ እንተዘየለ እታ ዝነበረት ፈቲና ፀሊእና ናይ ስርዓት እያ። ስርዓት እዚ ከዓ ንዕኡ ከም ተገልግል እዩ ሰሪሕዋ። ገሊኡ እቲ ካብ ሜዳ ሒዝዎ ዝመፀ ኤክስፔሪንስስ ወይ ከዓ እቲ ኣካይዳ እዩ ኣብኡ እትይዎ ዘሎ። ንኣብነት ምክትል ፕሬዚደንት የብላ ድሕሪ ኢኺ ነቲ ስልጣን ንምግባር ምግባርን ዝቆፃፀረካ ሰብ ንኸይህልውን ተባሂሉ ማለት እዩ። ካልእ እዚ ናይ ቋንቋን ናይ መሬትን እውን ኣሎ። መሬት መሬት ናይ መንግስቲ እዩ እንዳበለ እንዲመፅኡ ማእንታን ኩሉ ነገር ክቆፃፀሮ። I remember at some point እንታይ ይብሉ ነይሮም፣ ካብ መርፍእ ክሳብ መድፍዕ ናይ ህዝባዊ ግንባር ይብሉ ነይሮም። እቲ ካብ መርፍእ ክሳብ መድፍዕ ዝኣከብዎ ሜዳ ግን ካብ ህዝቢ ኤርትራ እዩ። እንተ ካብ ውሽጢ ዘሎ እንተ ካብ ደገ ዘሎ፣ ገሊኡ ብረሃፁ ከይዱ ኣብቲ ቃልሲ ተሳቲፉ፣ ገሊኡ ከዓ ኣብ ደገ ኮይኑ ከዓ የዋፅእ ነይሩ። ግን እቲ ውድብ በይኑ ብሒቱ ድሌቱ ክገብር ስለ ዝደለየ ካብ መርፍእ ክሳብ መድፍዕ ኢሉ ነቲ ነገር ሒዙ ከም ዘይከውን ገይርዎ። ምስታ ናይ ውድባት ኣብኣ ከላ ኣልግባ ኣቢለ ውድባት እውን ኣይፈቐደለን። ኣብ ሰነ 20 መጀመርያ ሰነ 20 እትው ኢሉ እዩ ናይ ውድባት ሓሸውየ ኣየድልየናን እዩ ኢሉ። እዚ ከዓ እንታይ የርእየካ? ነቲ ዝግበር ቅዋም ባዕሉ ከም ድሌቱ ገይሩ ክገብሮ፣ ካልኦት ንኸይሳተፍዎ ኢሉ ዝገበሮ እዩ። ልክዕ ከምዚ ዓይነት ፀገማት ኣብ ኢትዮጵያ ነይሩ እዩ እኒሀለ ከዓ ሕጂ it backfired። I remember እቲ transitional constitution ናቶም ክሰርሑ ከለዉ በዓል ኦነግ በዓል ገለመለ ኣትዮም ነይሮም፣ ከም ምስታፍ ተሳቲፎም ነይሮም እዮም። ግን ገለ ፓርቲታት ኣብኡ ዝነበራ ኣብ ኢትዮጵያ ዝነበራ ዕቃበታት ነይርወን እዩ፣ ዕቃበታተን ከዓ ኣይተሰምዐን። ንኣብነት እዚ ናይ ክልላት ሕጂ ዝበሃል ዘሎ፣ ምክንያቱ እቲ EPRDF ዝበሃል ብወያነ ዝምራሕ ነበረ ፓወርፉል ኮይኑ ስለ ዝኣተወ ድሌቱ ክገብር ይኽእል ነይሩ። ድሌቱ ገይሩ ሕጂ እኒሀለ ድሕሪ 27 ናብ ምንታይ ተመሊሶም? እቲ ኩሉ ሰሪሕናዮ ዝብሎ ነበሩ፣ two digit ዓቢና ዶ ከምዚ ጌርና ዶ ከምዚ ጌርና ዝብሎ ነበሩ ባዕሎም መፍረሱ ኣለዉ። ሕጂ ኣንሕና ከዓኒ ናብኡ ንኸይንምለስ ኢልና እንገብሮ ዘለና ደኣ እምበር ካልእ ኣይኮነን። ምክንያቱ እንድሕር ኣቲና ከም ዘሎ እንድሕር ኣትዩ እዚ ደንበ ተቃውሞ ዘለዎ ማለት እዩ ንበልቲ መንግስቲ እንድሕር ተኣልዩ ነዛ ናይ 97 ትበሃል ዘላ እንድሕር ከም ዘላታ ተግቢርናያ በቲ ሓደ ክወፅእ እዩ። ኣነ መሬት ናተይ ከሎ ከመይ ጌርኩም መሬት ናይ መንግስቲ ኢልኩም በቲ ብረት ኣልዕል እንታይ ትገብሮ? ሕጂ ብዙሕ ጌጋታት ይርኢ እየ። ገለ ሰባት ኖ ብሓይሊ ከምዚ ትገብሮ ገለ ዝብሉ ኣለዉ። I mean ግዳያት ናይ ሓይሊ ከም ምዃኖም ዘይርድኦም ሲ ኣብዚ ውሽጢ ኣሜሪካ ኣለዉ። ግርም እዩ ዝብለኒ። ብሓይሊ ከምዚ ጌርካ ትገብሮ፣ ብሓይሊ ከምዚ ይኸውን ይብልዋ። ንምንታይ ዲኻ ኣብዚ መፂኻ? ከመይ ጌርካ ኢኻ ኣብዚ መፂኻ ኣሳይለም ሓቲትካ ምስ በልካ ርእሱ ምሕካኸ። ምክንያቱ ግዳይ ናይ ሓይሊ እዩ። ብሓይሊ ዝን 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 ተዘይጌርካ ወይ ከዓ ወታደር ተዘይኮንካ ወይ ከምዚ ተዘይጌርካ ስለ ዝተባሃለ ንዓኣ መኽንዩ ይመፅእ። ከምዚ ኮይነ ከምዚ ኮይነ ኢሉ ኣብዚ ምስ መፅኻ ብሓይሊ ትገብሮ ክብል ከሎ ነታ ናቱ እዚ ዘሎ ስርዓት ስቁር ነተን ናተይ የማልኣለይ ኢሉ ከምኡታት ዓይነት ሓሳባት ከምፅእ ከሎ ብጣዕሚ እዩ ድምፁ እሞ በዚ ምክንያት ኣገዳሲ ትኸውን ኢለ ይኣምን። ኦኬ፣ ብጣዕሚ ፅቡቅ፣ very interesting ዝኾነ ኢንሳይት ትህበና ኣለኻ። ሓዳሽ ቃል ሎመዓልቲ ካባኻ ተማሂረ፣ ንሳ ፅሒፈያ። ፅንፈኛታት ኢልካ፣ which extremism ማለት እዩ። Extremism, thanks to my dictionary። እቲ ብዙሓት ከምኡ ኣሎ፣ of course ንሪኦም ንሰምዖም ኣለና። ከምቲ ዝበልካዮ ኣንተ ወይ ብዙሓት ቅድሚ ሕጂ ዘይሰማዕናዮ ቀይሕ ባሕሪ ናትናዮ ክንመልሶ ኣለና ገለ ዝብሉ ድማ ኣለዉ ብዙሓት። እታ ድሕሪኣ ዘላ ሕቶ እንታይ እዩ? ብዛዕባ ኮንስቲቱሽን ክንዛረብ እንከለና ቅዋም ገሊኦም ሰባት እንታይ ይብሉ? ሓንሳብ ተተፃሒፋ ፎርኤቨር ኮፍ ክትብል ኣለዋ፣ ክትቅየር የብላን ብፍፁም ዝብሉ ኣለዉ። ኣብ ኣሜሪካ፣ ስለ ኣብ ኣሜሪካ ዘለና ንሪኦ ኣለና፣ ሓንቲ ነገር ተላ ብዛዕባ ናይ ኮንስቲቱሽን ክትቅየር ተኮይና ዓመታት እዩ ዝወስድ፣ ምሽ? Maybe 8፣ 9፣ 10፣ ሓንሳ ሓንሳ 20 ዓመት ይወስድ ንክትቅይሮ ኣብቲ ኮንስቲቱሽን ዘሎ። እንታይ ሓሳብ ኣለካ? እንታይ ርእይቶ ኣለካ ኣብዚ ነገር እዚ? ኮፍ ተኢላ ኣብታ ኮንስቲቱሽን ዶኪመንት ክትወፅእ የብላን፣ ክትቅየር የብላን፣ ክትልወጥ የብላን ዝብሉ ሰባት እንታይ መልሲ ክትሕዘሎም ትኽእል? ካልድ፣ ገሊኦም ሰባት ድማ ኣይፈለጡኻን ስለ ዝኾኑ ኮንፊውዝ ኮይኖም፣ ዶክተር ኢብራሂም ስራጅ ድዩ ወላ ካልእ ድዩ ይብል ኣሎ። እቲ ሽም እኳ ቁሩብ ኣዳናጊርዎም። ካልድ ስራጅ and ኢብራሂም ስራጅ ክልተ ዝተፈላለዩ ሰባት እዮም። ካልድ ስራጅ ኣብ ኣሜሪካ ኣሎ፣ ዶክተር ኢብራሂም ስራጅ ድማ ኣብ ዓዲ እንግሊዝ ኣሎ። ስለዚ ንፍለዮም ክልቲኦም፣ two different personalities፣ ግን ክልቲኦም ኣባላት ናይ coordinating committee ናይ ስኒት ምዃኖም ክሕብሩ ይፈቱ። ስለዚ ኡስታዝ ካልድ ስራጅ፣ ትፈደል፣ እዛ ሕቶ እዚኣ መልሰለይ። ብዛዕባ እቲ ኮንስቲቱሽን ምቕያር እያ ነይራ። ክቕየር የብሉን ዝብል ሓሳብ ኣለካ ዋላስ it depends ዝብል ዓይነት ሓሳብ ኣለካ? ከመይ እቲ ናትካ ኣረኣእያ? ጽቡቕ፣ ሕቶ ክምልስ ስለ ዝሓተትክኒ ክምልስ እየ። ደሓን ግን ኣነ እንታይ ምሓተትክዎም መሲልኪ? ብኣንጻሩ ምሓተትክዎም ነይረ ማለት እዩ። እዚ ቅዋም እዚ ሲ ንምንታይ እዩ ክቕየር ዘይተደለየ ኢለ ምሓተትኩ ነይረ። ቅድም ቀዳድም ሓንቲ ግርም ትብለኒ ነገር እንታይ ኣላ መሲልኪ፣ መብዛሕትኡ ሰብ ነታ ንዑ ትጥዕሞ ፒክ ገይሩ ኣምፂኡ እዚኣ እኮ ከምዚኣ እኮ እያ ነይራ ወይ ከምዚኣ እኮ እያ ክትከውን ነይርዋ፣ ንምንታይ ከምዚኣ ኮይና ኢሉ ንዑ ብትጥዕሞ ጥራይ ክገልፅ እፍትን። ከምዚ ሕጂ ናይ ኣሜሪካ ኣብነት ዘምፃእክዮ ማለት እዩ። ሕራይ፣ ናይ ካልኦት ሃገራት እንተርኢና ኸ ኣይተቐየረን? ዝተቐየረ ቅዋም የለን? ቅድም ቀዳድም ብሓይሊ ዝተገበረ ቅዋም ብሓይሊ እዩ ዳርጋ ኩሉ ግዜ ዝዝረብ። ንኣብነት ኣብ ኢትዮጵያ ተመፂኡ ኣርባዕተ ሓሙሽተ ቅዋም በፂሖም ኣለዉ። ብቐዳማይ ኡስታዝ ናስር ስለ ዝገለፆ ኣብቲ ዲቴይልስ ክኸይድ ኣይደልን እዩ ማለት ሃይለ ስላሴ ነይሩ፣ ደርጊ ዳሕራይ እውን ኣቢሎም። ሕጂ ኣብ ባዕሉ እውን እኮ ነታ ኮንስቲቱሽን ክቕይራ ድዩ ክቐፅላ ተፈልጠ የለን። ሓደ ኣሃዳዊ ዝኾነ ክምስረት ኣለዎ ዝብል ክስታያት ነይሩ። ሓደ ካብቲ ፋክተር ናይዚ ዝግበር ዘሎ ውግእ ኣብ ሰሜን ኢትዮጵያ ንሱ እዩ። ምክንያቱ ነቶም ናይ ቅድም እንታይ ኢሎም ብሌም ገብሮም ኣለዉ? እዚ ባዕልኩም ኢኹም ጌርኩሞ፣ ፓወርፉል ስለ ዝነበርኩም እዚ ናይ ክልል ነገር ባዕልኩም ጌርኩሞ። እሱ ጥራይ ዘይኮነ እቲ መሬት ከማን ኣዋዛዝዓ እቲ ቆራርፃ ናብተን ክልላት ሲ ባዕልኩም ኢኹም ጌርኩሞ፣ ስለዚ ኣይንቕበሎን ኢና እዮም ዝብል ዘለዉ። ንኣብነት በቲ ናይ ኣምሓራ ሳይድ እንድሕር መፂኻ እዚስ ታሪኻዊ መሬትና ናህና እዩ ነይሩ። ኣብ ግዜ ሃይለ ስላሴ ኣብ ትሕቲ ጎንደር፣ ጎንደር ቢሎንግስ ቱ ኣምሓራ ዝብል ኣረኣእያ ኣሎ እዩ ነይሩ እዮም ዝብሉ። እቲኦም ከዓ ኖ፣ እዚ ከዓ ታሪኻዊ መሬት ናህና እዩ፣ እቲ ህዝቢ ብኡ ዘሎ ንዓና ዝመስል እዩ። ሕጂ ጀነራሊ ተዓዘብቲ ክገልፁ ከለዉ ብኣካል ከድና ስለ ዝረኣናዮ እቲ ቦታ እዚ ክንብል ኣይንኽእል ኢና። ኣይ ቲንክ ኣብ ገለ ቦታታት ክልቲኦም ብሄራት ተሓናፊፆም እዮም። ልክዕ ከምዚ ዓዲ ቀይሕ ተኸድኪ ናይ ትግርኛን ናይ ሳሆን ትርኢ፣ ከረን ተኸድኪ ትግረን ብሌን ወይ እውን ገለ እውን ትግርኛ ክትርኢ ትኽእል። ኣብ ባረንቱ ተኸድኪ ከዓ ሜይቢ ኩናማን ናራን፣ ውፅእ ኢልካ ካብ ኣብታ ሞጎራይብ ዝበሃል፣ ኖት ሞጎራይብ፣ ሞጎሎ ዝበሃል ኣሎ፣ ናራ ኣለዉ፣ ማት ርሑቕ ዘይኮነ ማለት እዩ። ከምኡታት ዓይነት ምትሕንፋፃት ኣሎ። ጊንዳዕ ተኸድኪ ሕጅስ ናይ መን እያ ክትፈልጣ ኣፀጋሚ፣ ዋይት ኤልኪ ሳሆን ትግረን ብሓንሳብ ነብራ እዮም። ካልኦት ከዓ ዳሕራይ ከዓ እታ ሞደርን ኤርትራ ምስ ተመስረተት ከዓኒ ካብቲ ከበሳታት ዝወረዱ እውን ኣሎ ማለት እዩ። ሕጂ ከምዚ ዓይነት ሽግራት ኣለዉ። እዞም ሽግራት እዚኦም ከዓኒ ብግቡእ ንኩሉ ዘሳተፈን ፕሮባብሊ ፌርሊ ስለ ዘይተሰርሐ መስለኒ። ፌርሊ ተሰሪሑ ትኸውን ብዙሕ ግዜ ኣይዋጋኣካን ኣይባእሰካን። ፌርሊ ስለ ዘይተሰርሐ ንህለብ ሽግር እትዎ። ሕጂ ኣብይ ንዕኡ ንምባል እዩ ናብ ዩኒታሪ ቀይሩ፣ ምናልባሽ እቲ ናይ ዘሎ ምምሕዳራት ከም ዝልክዕ ህግደፍ ምስ መፀ ዝገበሮ ማለት እዩ። ብኣውራጃታት ንበር እንታይ ገይርዎ? ብዞባታት ገይርዎ፣ ዞባ ደቡብ፣ ዞባ ገለ ኢሉ መቓቒልዎ በቲ ንዕኡ ዝርድኦ ንዑታት ዲፊዝ ንምግባር ይመስለኒ። ከምኡታት እዮም ዝብሉ፣ ነቲ ናይ ኣውራጃ ዝነበረ ዲፊዝ ንምባል ማለት እዩ። ዋላ ብዙሕ ሰብ ኣይቅበሎ እንተኾነ እሱ እውን ከምኡ ዓይነት ሓሳባታት የምፅእ ነይሩ እዩ። ዋላ ኣይትግብሮ፣ ክትግብሮ እውን ይኽእል ድዩ ይክእልን፣ እቲ ቅዋም ናይቲ ሃገር ይፈቕደሉ ድዩ ይፈቕደሉን፣ ወይ ከዓ ነቲ መስርሕ ተኸቲሉ ድዩ ክገብሮ ደሓን ግዜ ክነግረና እዩ ማለት እዩ። ውፅኢት ናይዚ ውግእ ወሳኒ ክኸውን እዩ። ስለዚ ኣብ ናህና እንድሕር መፂኺ ናብታ ናይ ክቕየር የብሉን ገለ ትብል ዘላ፣ ብዙሓት ሃገራት ቀይሮም እዮም። እሞ ንሕና ከዓ we are not America, whether we like it or not, we are East Africans። ካብቶም ከባቢና ዘለዉ ከዓ ኣይንፍለይን ኢና። ንሓንሳብ ደይኮንና ክንከውን ኣይንፈትን ማለት፣ ንኣብነት ኣብቲ መጀመርያ ዝመፀሉ እዚ ሕጂ ዘሎ ውልቀ መላኽስ ኣብ ኢጅፕት ከይዱ ንኣፍሪካ OAU ማለት እዩ። ናይ ኣፍሪካ ፀገማታስ መራሕታ ኢኹም ኢልዎም ነይሩ። ሓድሽ ስለ ነበረ ሽዑ እቲ ኣወሩ ይፍለጥን ስለ ዝነበረ መቸም ካልኦት ፕሮባብሊ ወይ ድንን ኢሎም ሰሚዖም ምኾኑ ወይ ከዓ ስለ ዝፈልጥዎ ነቲ ሲስተም ደሓን ክንርእየካ ኢና ኢሎም ምኾኑ። ሕጂ ድሕሪ 30 ዓመት መፂኻ ክትሪኦ ከለኻ ኸ he the worst of them፣ North Korea of Africa ትበሃል ኣላ እታ ሃገር ማለት እዩ። ሕጂ ዘይንስኻ ኮይንካ ምቕራብ ፅቡቕ ኣይኮነን። ዘይንሱ ኮይኑ ክቐርብ ይፈቲ ንኸይዱ። ናይ ኣፍሪቃ ፀገማታሲ መራሕታ ኢኹም ክብል ከሎ እሱ ከም ሓደ ካልእ ነገር ገይሩ ንነብሱ ስለ ዝሪኣ እዩ። On the contrary፣ ሕጂ he the worst እንድሕር ኮምፔር ጌርካ ምስቶም ካልኦት ሃገራት ማለት እዩ። ሕጂ ኣንሕና ከዓ ከም ህዝቢ ካብቲ ከባቢና ኣይንፍለይና። ኣትሊስት ክንብገስ ከለናስ ካብቲ ናይቲ ከባቢና ተመክሮታት እንተተበገስና ዝሓሸ ኮይኑ ይስምዓኒ። ኣብ ኢትዮጵያ ብዙሕ ግዜ ተቐይሩ እዩ። ኣብ ሱዳን እኒሄለካ ሕጂ እንታይ እዩ ዝግበር ዘሎ? እዚ ትራንዚሽናል ጋቨርንመንት መፂኡ ዘሎ ንዕኡ ንምቕያር እኳ እዩ፣ ነቲ ዝነበረ ፀገማት ክቕየር። እሱ ጥራይ ዘይኮነ ብዓብዩ ሳውት ሱዳን ተፈልያ ክትከይድ ከላ ተቐይሩ ኣሎ ማለት እዩ። እቲ መሬታዊ ሓድነት ዝነበረ ናይታ ምልእቲ ሱዳን ሲ ተቆሪፁ ክከይድ ከሎ እቲ ኮንስቲቱሽን ተቐየሩ። ስለዚ ንሕና ከዓ ኣብቲ ከባቢ ከም ዝነበርና ከም ዘለና መጠን ኣሜሪካ ዶ ገለና ተዘይተመጣጠርና ፅቡቅ እዩ። ማለት ናይ ኣሜሪካ ፀፅቡቅ ምውሳድ ፅቡቅ እዩ፣ ግን ንነብስና ክንመስል ኣለና። ሕራይ ናብታ ቀንዲ ናይ ኣሜሪካ እውን ክመፅእ ማለት እዩ። ኣሜሪካ ኣብ ከመይ ኩነታት እያ? ኣብ 1700፣ ብርግፅ ዓመት ኣይዝክሮን፣ ኣብ 1700 18th century ድዩ ዝኸውን ዘሎ እዩ ተገይሩ። ኣብ ከመይ ዓይነት ኩነታት እዩ ተገይሩ? Maybe they had very strong institutions. Do we have it? Do we have that? ሓደ ካብቲ ቀንዲ ዕቃበታት ናይ 97 እሱ እዩ። We don't have that. እቲ ስርዓት በቶም ዝመረፆም ሰባት ኣምፂኡ ኣቢልዎም። ልክዕ እዩ ይብሉ እዮም፣ ብዙሕ ፀቕጢ ይገበረልናን ከምዚ ገለ ይብሉ እዮም። ግን ንምንታይ ፀቕጢ ዘይገበረሎም? ክትግብሮ ስለ ዘይደለየ ድዩ? ወይ ከምኡ ድዩ ኮይኑ ተሰሚዕዎም? ፀቕጢ ዘይገበረሎም ኮይኑ ተሰሚዕዎም? ሕጂ ከዓ በጨቕ በጨቕ ትብል ኣላ ፀቕጢ ከም ተገበረሎም ከዓ። ምክንያቱ at some point ሲ፣ I respect ዶክተር በረኸት ነቲ ዝገበሮ ስራሓት ማለት እዩ። ግን ኣብቲ ኢንተርቪው እንታይ ክብል ሰሚዐዮ ነይረ? ኣብቲ ናይ ቋንቋን ኣብቲ ናይ መሬትን እቶም ላዕለዎት ኣባላት ህዝባዊ ግንባር ይፀቕጡና ነይሮም ኢሉ። That means there was pressure። ነፃ ሰዶምና ዝበሃል ነገር it's conflicting። ደሓን ናብቲ ካልእ ኣናሊሲስ ምእታው ኣድላይ ኣይኮነን። ብጣዕሚ ኮንፍሊክት ይገብር ኣሎ ምስቲ ነፃ ፈንዮምና ነይሮምን ምስቲ እቶም ዓበይቲ ኣባላት ህዝባዊ ግንባር ክሳይ ገይሮምና። ሕጂ እውን ሪሰንትሊ እውን እዛ መፅሓፍ፣ The King of, I mean, The Making of Eritrean Constitution ትብል መፅሓፍ ትረኣየክ ኣላ? ትረኣይ ኣላ? ና፣ ና፣ ትረኣይ የላን። ቆባ ትሕት ኣብላ ወይ ኣብ ገጽካ ግበራ እሞ። ቁሩብ። ኦኬ። ናባኻ ቁሩብ ኣቕርባ። There we go። ኦኬ፣ እዚኣ Anyway፣ ብዙሕ ርኢና ኣለና ኣብ ፌስቡክ፣ ፈሊጥና ኣለና። Exactly። እዚኣ ዶክተር በረኸት ዝፀሓፋ እያ። ሕጂ እዚኣ፣ ወል፣ ክሳብ ሕጂ የንብባ ታይትል ሃበና እሞ ምእንቲ ናይቲ ዘይፈልጥ። Yeah, The Making of the Eritrean Constitution ትብል ዶክተር ሓፈት እያ። ሓደ ካብቲ ኣብዚ ሕጂ ፅሒፍዎ ዘሎ ንኣብነት ሪሰንትሊ ዝሪኦ ነበርኩ፣ ባዕሉ እቲ ዝተገብረ ቅዋምሲ ዝጅምረሉ መዓልታት ገለ ኣብ ገፅ ያ፣ ኣብ ከባቢ ገፅ 312 ከባቢ እዩ ዘሎ። ኣብ ከባቢ፣ ያ፣ the absence of an effective date in the constitution ዝብል ኣሎ። ማለት መዓስ ትግበር ገለ መለ። ዳሕራይ ኣብዚ ከዓ እቲ ኣብ 315 ክሳብ 318 ከዓ ብጣዕሚ ኣገዳሲ ዝኾነ ነገራት ምስኡ ዝተተሓሓዘ ኣለዎ። That means ሙሉእ ኣይነበረን ማለት እኳ እዩ። ሕጂ ይብል ኣሎ እሱ፣ ነቲ ፅቡቅ ዝገበሮ ነመስግኖ፣ ነዚ መፅሓፍ እዚ ምፅሓፍ ከማን ንምሃሮ ኣለና ነመስግኖ። ልክዕ ከምዚ ንተጋደልቲ ናይ ህዝባዊ ግንባር ንነፃነት ምምፅኦም ነመስግኖ። እቲ ብድሕሪኡ ዝሰዓበ ግን ነቶም ተሓተቲ፣ ነቶም ቁርባት፣ ነቶም ኣርባዕተ ሓሙሽተ ማለት ግን ንቃወሞም ዘለና። ኣብዚ ቅዋም እውን እቲ ናይ 97 እኳ ኣብዚ ትራንዚሽናል ኣትዩ ኣሎ። እቲ ዝበዝሐ ኦኬ፣ ናብ ካልእ ክኸድካ ከብርሃታ ዝበልካያ ዶክተር በረኸት ዝብል ዘሎስ ኢፌክቲቭ ዴት የለን። ነቲ ኮንስቲቱሽን ናይ 1997 ድዩ መዓስ ከም ዝጅምር፣ መዓስ ክትግበር ከም ዝኸውን ሲ ኢፌክቲቭ ዴት ወይ ድማ ዕለት ኣይሃብናን ድዩ ዝብል ዘሎ? ከማ ዲኻ ትብል ዘሎ? Exactly። ኣይሃብናን ዝብል ዘሎ። ሕጂ ምስኡ ዝተተሓሓዘ ዳሕራይ ኮሚቴ መስሪቶም ነይሮም ነቲ ፖለቲካል ፓርቲ ገለ ንመስርቱ ብሸሪፎ እዩ ዝምራሕ ነይሩ፣ ከምዚ ፅሒፍዎ ዘሎ ኣብዚ ማለት እዩ። ሕጂ እቲ ኢፌክቲቭ ዴት ስለ ዘይተገብረ ሸሪፎ ነቲ ቅዋም ዝመስረትናዮ፣ ናብ ካልእ ኣርእስቲ ከይወስደና እምበር ሸሪፎ ኣሕፅር ኣቢለ ሸሪፎ ነቲ ቅዋም ዝመስረትናዮ ተጠቂሙ፣ መሰሉ ተጠቂሙ ነቲ ድራፍት ምስ ወድኦ ነቲ ናይ ብኸመይ እተን ፓርቲስ ምስረታ ንፓብሊክ ኢንፑትስ ናብ ታሕቲ ከውርዶ ደልዩ ይመስለኒ። ንዑ ከውርዶ ምስ ደለየ ፕረዚደንት ኢሳያስ ከዓ ጠጠው ኣቢልዎ እዩ ዝብል። ሕጂ እንታይ ኢሉ እዩ ገሊፅዎ ዘሎ እሱ? ሞር ባላንስድ ክኸውን ኢሉ እቲ ከም መራሒ ናይቲ ውድብ ምናልባሽ ከዓ ከም ኣቦ መንበር ናይ እቲ ባይቶ ገይርዎ ክኸውን ይኽእል እዩ። እቲ ከዓ ነቲ ዝነበረ ራይትስ ማለት እዩ ኣብቲ ኮንስቲቱሽን ዘሎ፣ ምክንያቱ ኣኮርዲንግ ኮንስቲቱሽን ክስታይ ሂብዎ ንዑ መሪፅዎ፣ ባይቶ እዩ መሪፅዎ። ስለዚ ባይቶ እዩ ከዓ ደው ከብለኒ ዝኽእል ዝብል ሓሳባት ሒዙ እዩ መፂኡ። እንተኾነ እቲ ኢፌክቲቭ ዴት እውን ስለ ዘይነበረ ሕጂ ፕሮባብሊ ደሓን ወላ ኣካታዒ ኢልና ክንሓልፎ ንኽእል ወይ ከዓ ናብኡታት ገፁ ይኸይድ ማለት እዩ። ስለዚ እዝን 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 ፀገማት ከም ዘለዎ ሲ ንህለ ይፀሓፍ ማለት እዩ። ሕጂ ኣብዚ ኣቲና ሲ እዝን እትን እንተበልና ፅቡቅ ኣይኮነን ዝብል ኣረኣእያ ኣለኒ። ግን ጀነራሊ ደሓን ናብታ ሕቶ ምልስ ኢለ እተን ሞር ስፔሲፊክ ነገራት ክምልስ ተኮይነ፣ ሓደ ቅዋም 97 ኢንተረስት ናይ ህዝቢ ዘማልእ ኣይኮነን። ስለ ዝኾነ እዩ ከዓ እቲ ክቕየር ኣለዎ ዝበሃል ዘሎ። ምክንያቱ ኢንተረስት ናይ ህዝቢ ዘየማልእ፣ ንህዝቢ ዘየዕግብ እንተ ደኣ ብሓይሊ ኢምፕሊመንት ጌርካዮ፣ then ብድሕሪኡ it will backfire። ሲምፕል ኤግዛምፕል እንተልና ናይ ኢትዮጵያ ኣለና። ወላ በዓል ሱዳን ዘሎ ፀገማት እውን ምስኡታት ዝተተሓሓዘ እዩ። በዓል በላ ሕጂስ እታ 30ን ገለ መለን ወርሒ ድያ ገለ ነዚ ትራንዚሽናል ጋቨርንመንት ኢሎሞ ነበሩ። እንታይ እንታይ የጋጥም ኣሎ ንሪኦ ኣለና ማለት እዩ። ስለዚ ነዚ ኩሉ ኣብ ግምት ኣእቲና ክስታይ ክንገብር ኣለና ማለት እዩ። ካልእ ብዘይካ ህግደፍ ካልኦት ኤርትራውያን ሰልፍታት ወይ ውድባት ኣይተሳተፍዎን። ካልኦት ሰልፍታት ናታተን ኢንፑት ክህልወን ኣለዎ ኣብቲ ቅዋም። ኣብዚ ግን ኣይተሳተፈን። ነዚኣ ሕጂ እንታይ ኢሎም ክሽፍንዋ ይፍትኑ? ገለ ኣባላት ናይ ተጋድሎ ሓርነት ኤርትራስ ነይሮም እኒኦም ኣብቲ ኮሚቴ ዝብል ዘረባታት ይለዓል እዩ። እዚ ግን it doesn't hold water። ምክንያቱ ንምንታይ ተልኪ እዞም ሰባት እዚኦም ወይ ኢዶም ሂቦም ዝመፁ እዮም ወይ ነቲ ውድብ ገዲፎም ዝመፁ እዮም። ኣፍተር ኦል ንካልእ ውድብ እንዳወከልካ ከለካ ንኤርትራ ክትኣቱ ኣይፍቀደካን እዩ፣ ትፈልጥ ኢኻ። ወይ ንኤርትራ ተኣቲኻ እንታይ ከም ትኸውን ትፈልጥ ኢኻ። ስለዚ እዞም ሰባት እዚኦም ሲ በቃ ናፅነት ተረኪቡ እሞ ንሃገርና እጃምና ከነበርክት ኢሎም ዳ እዮም መፂኦም ኣብቲ ኮሚቴ ኣትዮም እምበር ኣባላት ተሓኤ ኣይነበሩን ኣብቲ ሰዓት። ኣባላት ተሓኤ ኮይኖም ኣብ ኣስመራ ክህልዉ ይኽእሉ እዮም። We understand that. That's why ሰብ ኣብ ደገ ኮይኑ ዝቃለስ ዘሎ ተዘየለ ኣብቲ ውሽጢ ኮይኑ ምተቃለሰ እሞ መቐለለልና ነይሩ። እዛ ሰናርዮ እዚኣ ትኽክል ነይራ ተትኸውን። እታ ሳልሰይቲ ዓንተ ወይ ገሊፀያ እየ፣ ስትሮንግ ኢንስቲቱሽንስ ወይ ከዓ ሓያላት ትካላት ንዕኡ ነቲ ኮሚሽን ቅዋም ድዩ ነቲ እንታይ ክትብልዮ ሱፐርቫይዝ ዝገብሩ ኣብ ኤርትራ ኣይነበሩን ወይ የለውን። ብኣንፃሩ ስትሮንግ ዝኾነ ዲክታተር ኣብ ኮረቻ ስልጣን ኮይኑ እዩ ኣስሪሕዎ ወይ ከዓ ኣቢልዎ ማለት እዩ። ራብዓይ፣ ንፁሃን ኤርትራውያን በቲ ስርዓት ኣብ ዝስወሩሉን ዝእሰሩሉን ወቕቲ እዩ ተኻይዱ። ካብ 91 92 ኣትሒዝካስ ብፍላይ እዚ በዓል ጋሽ ባርካ ከረን ኣብ 94 ከዓ you might remember፣ ብዘይ ዝኾነ ክሲ ኣባላት ጅሃድ ዶ ገለ እንዳበሉ ብዙሓት ካብ መሳጊድን ካብ ገለን ከይተረፈ ወሲዶሞም እዮም። ኣብ ቤት ፍርዲ ከማን ኣይቀረቡን። ኣብ ከምዚ ዓይነት ህሞት ሲ ንዓይ ሓደ ቤተሰበይ ወይ ሓደ ዝፈልጦ መምህረይ እንድሕር ተኣሲሩ ኣሎ ኮይኑ ሲ ዳሕራይ ከዓ ናይ ዶክተር በረኸት ግሩፕን ከዓ መፂኦም ከዓ ድሕሪ ዓመት ድሕሪ 2 ዓመት ሲ ምቕዋም ንገብር ኣለና እሞ ከምዝን ከምዝን ንገብር ኣለና እሞ እንታይ ይመስለካ ተኢሎም እንታይ ዓይነት ርእይቶ ይህብዎ? በዚ መምህረይ ሓወቦይ ገለስ ኣበይ ከም ዘሎ ኣይፈልጥን እየ። ቤት ፍርዲ ቀረበን ኣበይ ከም ዘሎ ይፈልጥን እየ። ስለዚ እቲ ኩነታት ባዕሉስ ምቹው ኣይነበረን ነቲ ቅዋም ንክትሰርሕ። ስለዚ እዚኣ ባዕላ እኽልቲ እያ። በዚ እንዳኣሰርካ በዚ እንዳጨፍጨፍካ ንሰብ መፂኻስ ከተንብበሉ ጥራይ ኢኻ ትኽእል። And that's what it's done ንዓይ ከም ዝርዳእኒ ማለት እዩ። ካብኡ ሓሊፉ ከዓ ኣይተተግበረን። ተተግቢሩ ዝነበረ ቅዋም ኖ ኣብ መንዲ እኳ ኢኻ ትገብሮ ከምዚ እኳ እዩ ገለ ኢልካ ከም ኣርእስቲ ክመፅእ ይኽእል ይኸውን። እዚ ግን ኣይተተግበረን። Nobody knows እዩ። ህዝቢ ኤርትራ እንታይ እዩ እቲ ቅዋም ድብል ነይሩ ተልካ ከማን ሕጂ ዝዝክሮ ሰብ የለን ይኸውን። ስለዚ እዚኣ ክትተርፍ ዘለዋ ጉዳያ፣ and ኩሉ ሰብ ናብ ክስታይ ክምለስ ዘለዎ ናብቲ ፅቡቅ ኣተሓሳስባ መፂኡ ነዚ ጉዳይ እዚ ክፈትሖ ዘለዎ ኮይኑ ይስምዓኒ። ምስኡ ነታ ናይ 52 ንኣብነት ሲ ነዊሕ ገይራ እያ ገለ ዝብል ዘረባታት ገለ ሰሚዐ ክትኾን እያ። ድሕሪ ናይ 52 ነዊሕ ገይራስ ነዛ ናይ ኣሜሪካ ደኣ እሞ ኣይተሓደሰትን ዶ ንእሽያ ተሓዲሳ ገለ ዝብልና ዘለዉ 300 ዓመት እንድያ ገይራ። ናይ ብሓቂ ነግረክ ዘለኹ። I mean፣ ሪሰርች ይገብር ነይረስ ናይ በዓል ኖርወይ ናይ በዓል ገለ ተሪኻ ናይ ገሊኦም ብጣዕሚ ነዊሕ ረይቲ ቅዋሞም። ስለዚ ስለምንታይ 52 ክትቅፅል ዘይተደልየ? ገርም። ህዝቢ ተሳተፈ በዓል እዚኣ እውን ብዙሕ ህዝቢ ተሳተፈላን እሞ ክዛዝማ ይመስልኒ ኣንለስ ተወሳኺ ሓሳባት ተዘይደለ። ስለዚ ነዞም ጃስት ሳማራይዝ ንምግባር ህዝቢ ተማልእን እያ። ኤርትራውያን ሰልፍታት ኣይተሳተፍዎን። ሓያል ተቆፃፀሪ ኣይነበረን። ንፁሃት ዜጋታት ዝእሰሩሉ ዝነበሩ ግዜ እዩ። ልዕሊ ኩሉ ከዓ ኣይተተግበረትን። ባዕሉ ዝሰራሓ ከማንሲ ኣብ ማርስ ድዩ ዋላ ኣብ ጠፈር ሓቢርና ኣሎ። I don't know መዓስ ከድና ከነምፅኣ ኢና። ስለዚ ሲ Okay. All right. ፅቡቅ መልሲ፣ ብጣዕሚ ኣብሪህካያ ኣለካ እታ ነገር። ሶሪ፣ ባትሪ ትውዳእኒ ኣላ ሓንሳብ፣ one second. All right. Take your time. Okay. Okay. ጌርካ ገሊፅካዮ፣ ብጣዕሚ ዘመስጥ ኣተሓሳስባን ኣረኣእያን እዩ። ግዜ ስለ ዝሓፅረና ዘሎ፣ we have less than 10 minutes። ናበይ ክሰግር ደልየ፣ ናብቲ official language ዝብል፣ national language፣ you know፣ ትግርኛ ተርጉመለይ፣ official language ን national language ን፣ ቋንቋ ዓረብን ትግርኛን። ብዙሓት ዝቃወምዋ ነዚኣ ኣላ። ናይ ቋንቋ ዓረብ official language ክኸውን የብሉን ኣብ ኤርትራ፣ ክቐርብ የብሉን ጥቓ ኤርትራ ዝብሉ ብዙሓት ንሰምዖም ኣለና ኣብዚ ሶሻል ሚድያ። እዚ ኮንስቲቱሽን ስኒት ስታዲ ግሩፕ ዝፀሓፈቶ እንታይ ይብል ብዛዕባ official language ወብዛዕባ national language? ብናትካ ኣረኣእያ ድማ ክልቲአን ብሓንሳብ ሕቶ ክሓተካ ምእንቲ ግዜ፣ you know, I'll give you 5 minutes ነዚኣ ክትምልሰላ። ቋንቋ ዓረብን ትግርኛን ከም ናሽናል ላንጉጅ ክኸውን ይግባእ ዝብል ኣተሓሳስባ ኣለካ ዶ ይብልካን? እዚኣ ከተብርሃለይ ደልየ ኡስታዝ ካልድ፣ ትፈደል። ሓራይ፣ በታ ቀዳመይቲ ክጅምር እየ። እቲ ኦፊሻል ናሽናል ላንጉጅ ሰባት ነናቶም ዴፊኒሽን ክህልዎም ይኽእል እዩ። ግን ጀነራሊ እቲ ናሽናል ላንጉጅ እንታይ እዩ? እቲ ሶሽዮ ፖለቲካል ወይ ከዓ ካልቸራል ፋንክሽንስ ናይቲ ሃገር ዝግበረሉ ሶሽዮ ፖለቲካል ኤንድ ባህላዊ ነገራት ዝስራሓሉ ክኸውን ከሎ፣ እቲ ኦፊሻል ላንጉጅ ዝበሃል ከዓኒ ኣብ ናይ ጋቨርንመንት ኣፌርስ፣ ኣብ ናይ መንግስታዊ ስራሓት ወይ ከዓ ፓርላሜንታሪ ወይ ከዓ ኣብ ኮርት፣ ኣብ ናሽናል ኮርት ማለት እዩ፣ ቤት ፍርዲ ማለት እዩ ዝኸውን ዘሎ፣ ኣብ ፓርላማን ኣብ ቤት ፍርድን እትጥቀመሉ እዩ። ስለዚ ብከምዚኣ ጌርና እንተተረዲእና ጽቡቅ። ሕጂ ዘን ክልተ ነገራት እንድሕር ሒዝና ናብ ኤርትራ እንድሕር ተመሊስና፣ ንምንታይ እቲ ቋንቋ፣ እቲ ካልኣይቲ ሕቶ ክስታይ እያ ተዘይተጋግየ፣ ቋንቋ ትግርኛን ዓረብን ንምንታይ ክኾን ኣለዎም ኢልክኒ? Why do you think Arabic and Tigrinya should be national languages? Oh. Sure. Okay, thank you for elaborating. ብዙሕ ግዜ ስለ ዘይብልና ኣሕፅር ኣበለለይ ተተኻኢሉ። ሓራይ፣ ጽቡቅ። ናሽናል ላንጉጅ ኤንድ ኦፊሻል ላንጉጅ ናይ ሓደ ሃገር ክትብል ከለኻ ነቲ ናይቲ ሃገር ክብርታት፣ ልምድታት ናይቲ ሕብረተሰባት ኣብ ግምት ከተእቱ ክትክእል ኣለካ። ኤንድ ኣነ ከም ሰብ ከዓኒ እንታይ ይኣምን፣ ኣብታ ናይ 97 ቬክ እንድያ ዘላ፣ ዳርጋ ኩለን ቋንቋታት ማዕረ የገልግላ ገለመለ ዓይነት ኢላ እያ ተዓፅያ ዘላ። ፕራክቲካሊ ኩለን ቋንቋታት ኣይኮናን ማዕረ ንግልገለለን ዘለና፣ which is clear፣ ናብ ዲስካስ ምግባር ኣየድልየን። ኣብዛ ናይ ስኒት ግን ቋንቋታት ዓረብን ትግርኛን ክኾኑ ኣለዎም እያ ትብል። ሞር ካብቲ ናይ 52 ኢንዶርስ ዝገበርዋ ድመስሉ ማለት እዩ። ሓደ ንምንታይ ከምኡ ኮይኑ እንድሕር ኢልና፣ ኣብ 52 ኣቦታት ተረዳዲኦም ክገብሩ ከለዉ ስኢሎም ኣይኮኑን ገይሮሞ። ነቲ ቫልዩ ናይታ ሃገር፣ ነቲ ክብርታት፣ ነቲ ልምድታት፣ ነቲ ዝስርሓሉ ነበረ ቋንቋታት ኣብ ግምት ኣእትዮም እዮም። ስለዚ ብኡ መሰረት ከዓኒ እዞም ክልተ ቋንቋታት እዚኦም እንተ ደኣ ሃገራውያን ቋንቋታት ኮይኖም ብጣዕሚ ጽቡቅ። ሓንቲ ካብተን ናይ ዶክተር ብርሃን መንሽን ጌርናዮ ነርና ኢና፣ እዚኣም ጠቒሱ ኣሎ። ኣክቹዋሊ ንሱ he went further ከማን፣ ወይ ክልቲኡ ክንገብሮ ነርና ወይ ከዓ እንግሊዝ ክንገብሮ ነርና ኢሉ። ስኒት ናብኡ ከማን ኣይከደትን፣ ናብቲ ፋርዘር ኣይከደትን፣ ናብቲ እንግሊዝ ኣይከደትን። ክግበር ኣይከኣልን እዩ ማለት ዘይኮነ፣ ግን ነቲ ናይ ሃገራዊ ቋንቋ ክትዕቅብ ስለ ዝደለየት፣ እቲ ማጆሪቲ ፖፑሌሽን ኣብ ኤርትራ ዝዛረበሉ ክልቲኡ ቋንቋ ክትዕቅብ ስለ ዝደለየት እያ ከምኡ ገይራ። ተዘየለ ግበር እዩ። ምስ ሓደ ዝኾነ ዓርከይ ንዘራረብ ነርና ብዛዕባኡ፣ why not English ኢልኒ ኣብ ዝሓለፈ። ንሱ እውን ናይ ሩዋንዳ ኤግዛምፕል ኣምፅለይ። ሩዋንዳ ሲ ብቤልጅየም ድያ ዋላ ብፈረንሳ እያ ተገዚኣ? Then I think French እዮም ዝጥቀሙ ነይሮም። ሕጂ ግን እንግሊሽ እዩ ዝጠቕመና፣ ነቲ ብዙሕ ፅሑፋት ኣሎ ብዛዕባኡ and world wide ገለ ኢሎም ናብ እንግሊሽ ቀይሮም ኣሎ። ክግበር ከም ዝከኣል እየ ዝነግር ዘለኹ ማለት እዩ። ግደፍዮ እቲ ቋንቋ ዓረብን ትግርኛን ሰረት ዘለዎ ክልቲኡ ሲ፣ እቲ ደየለ ከማን ክትገብሮ ከም ትኽእል ንምግላፅ እየ ዝዛረብ ዘለኹ ማለት እዩ። ዋላ እንግሊሽ እውን ክኸውን ይኽእል እዩ። ሕጂ ኣብዚኣ ንኤርትራውያን እንታይ ድምዕዶም፣ ኣነ ዓንተወይ ተንኪፍናዮ ነርና፣ እቶም ፅንፈኛታት እዮም ነዚ ሕቶታት እዚ ዘምፅኦ። እቶም ብኣነነት ዝተመልኡ፣ ኣነ እምበር ናይ ካልእ ሰብ ኢንተረስት ኣይግድሰንን እዩ፣ ኣነ እምበር ናይ ካልእ ሰብ ሳቲስፋክሽን ኣይግድሰንን እዩ፣ ናተይ ክብሪ እምበር ናይ ካልእ ክብሪ ኣይግድሰንን እዩ፣ ናተይ ልምዲ እምበር ናይ ካልእ ልምዲ ኣይግድሰንን እዩ ዝብሉ እዮም። ስለዚ እቲ ህዝቢ ነዚኣ ክነቕሓላ ክኽእል ኣለዎ። ምክንያቱ እዚኣ ባዕላ it's toxic ማለት it's a kind of time bomb ገለ ነገር እያ ክንዛረበላ ተኮይና። ኣብነታት ነዚኣ እንድሕር ከድና ናብ ኢትዮጵያ ኢና ክንምለስ ማለት እዩ። ኣብ ኢትዮጵያ ኣምሓርኛ እዩ ነይሩ ዝዕብለል። ሕጂ ግን እቶም ኦሮሞን እቶም ካልኦትን ገለን ዕቃበታት ስለ ዘለዎም፣ ንኣብነት ኣብ ኦሮሚያ ተኸድካ ሕጂ ዝኾነ ኦፊሻል ብኦሮሞ እዩ ዝዛረበካ። እቲ ናቶም ፕሬዚደንት መፂሲ ዋላ ኣምሓሩ ተኣኪቦም ከለዉ ብኦሮሞ እዩ ዝገልፅ። ምክንያቱ ንምንታይ ኣምሓርኛ ኮይኑ፣ ንሕናስ ብዙሓት እንዲና፣ ንምንታይ ቋንቋና ኣይተተግበረን ዝብል ክሳይ ስለ ዝነበረ ማለት እዩ። ብውሽጦም ኣይወሓጠሎምን ስለነበረ ወይ ሽግራት ስለነበሮም ወይ ሓደ ካብቲ ሕቶኦም ስለ ዝኾነ። ሕጂ እስኻ ነዚ ቋንቋ እዚ ጌርካ ተመሊስካ ብቋንቋ ክትዋጋእ ዲኻ ትደሊ? By the way, just ሕፅር ኣቢለ ክዛረበላ፣ ኣብ ኤርትራን ኢትዮጵያን እዩ እዚ ናይ ቋንቋ ሽግር ብብዝሒ ዘሎ። ምክንያቱ እተን ካልኦት ሃገራት ብምሉአን ኣብ ኣፍሪቃ እንድሕር ወሲድከን ማጆሪቲ እቲ ናይ መግዛእታዊ ቋንቋታት እየን ወሲደን። እንግሊዝ ዝገዝአን እንግሊዝ፣ ፈረንሳ ዝገዝአን ፈረንሳ፣ እተን ቁሩብ ምስ ኣረቢክ ወርልድ ርክብ ነበረን ወይ ከዓ እተን ቋንቋ ዓረብ ዛረባ ከዓ ዓረብ ወሲደን። ገለ ከዓ ሰለስተ ኣርባዕተ ዝኾነ ከዓ ፖርቱጋል ዝወሰዳ ኣለዋ፣ ስፓኒሽ ዝወሰዳ እውን ኣለዋ፣ ከም በዓል መን እያ ሽማ በዚ ናይ ፓሲፊክ፣ ኣትላንቲክ ኦሽን ዘላታ ሃገር፣ I think ኬፕ ቨርድ እያ መስለኒ እንተዘይተጋግየ። ሕጂ ናይዚኣቶም ኣድቫንቴጅ እንታይ ኣሎ መሲልኪ? ወይ ንምንታይ ገይሮሞ ኢልና ሕቶ እንተ ደኣ ኣምፂና፣ እቲ ዘሎ ኤትኒክ ፍልልያት ወይ እዛ ናይ ቋንቋ ሽግር ኣብ ዓድና ከምፅዋ ዝፍትኑ ዘለዉ እዞም ፅንፈኛታት ንምውጋድ እያ። ምክንያቱ ናይጀርያ ተኸድኪ ሚእትን ገለመለን ብሄራት ኣለዎ። ኣየናይ ቋንቋ እዮም ክጥቀሙ ካብዚ ሚእትን ገለመለን? ስለዚ እንግሊሽ ተጠቒሞም ኣትሊስት ነታ ቻፕተር እቲኣ ዓፅዮማ ማለት እዩ። ድባስ የብሎምን። ኪኖ ሓቂ እንድሕር መፂኽን በዓል ብጣዕሚ ብዙሕ ዝኾነ ህዝቢ ዝዛረበሉ ሰለስተ ቋንቋታት ኣሎ። እቲ ማጆሪቲ ዝዝረብ ሃውሳ እዩ። More than 48 million people እዮም ዝዛረበሉ። እዚ ናህናስ ናይ 2 ሚልዮን ናይ 3 ሚልዮን ኢና ንዛረብ ዘለና። ምናልባሽ ትግርኛ 2 ሚልዮን ተተዛሪቦሞ ትግረ ከዓ ከምኡ 1.6፣ 1.7 በቲ ዘሎ ስታቲስቲክስ ግራፊክስ ማለት እዩ ኢና ንዛረብ ዘለና። ኣብቲ ግን more than 48 million ዝዛረብሉ ቋንቋ ከሎስ ንዑ እንተገይሮሞ ሽግር ከምፅእ ምኳኑ ስለ ዝፈለጡ እንግሊሽ ገይሮሞ። ኣብ ገሊአን ሃገራት ካልእ ቋንቋታት ድዕብልል እውን ኣሎ። ኣብ በዓል ጋና እንድሕር ኬድካ ሕጂ ቺዝ ዝበሃል ሓደ ዓብላሊ ቋንቋ ኣሎ ኣብቲ ሳውዝ፣ ኣብቲ ቦታታት ኣብቲ ዌስት ኣፍሪካ ማላለስ ስለ ዝነበርኩ ብጣዕሚ ፋሚሊያር እየ ምስቲ ከባቢ። ግን እንግሊሽ ገይሮሞ ናይቶም ዝገዝኦም ነበሩ። ኣብ ላይቤርያ ተኸድኪ ክልተ ቋንቋታት ኣለዉ ዕብይ ዝበሉ፣ 20% ዘብልዎ ማለት 40% ናይቲ ፖፑሌሽን ዝዛረቡ፣ ግን ኣይገበሮም፣ they did English። ስለዚ እዚ ሽግር እዚ የብሎምን። ሕጂ ንሕና ከዓ እንታይ ክብል ዝደሊ፣ ካብዚ ናይዞም ካልኦት ሃገራት ተማሂርና ካብዚ ኢትዮጵያ ዘሎ ኔጋቲቭ ወይ ከዓ ቶክሲክ ነገር ብዛዕባ ቋንቋ፣ ንኣብነት ተጋሩ ሕጂ ኣምሓርኛ ክዛረቡ ይደሊ እዮም። ነተን ክልላት ክፈጥሩ ከለዉ ከማን ኣዘ ፌደራል እዮም ነቲ ኣምሓርኛ ዝቕበልዎ እምበር ኣብ ክልሎም ብትግርኛ እዮም ኩሉ ኮሚኒኬት ዝገብሩ። ሶማሊ ተኸድኩ ከምኡ፣ እቲ ተኸድኩ ከምኡ። ሕጂ ንኤርትራ መሊሹ ክበታትና እዩ፣ ናብ ከምዚታት እዩ ክወስዳ። እንተ ደኣ ኖ እቲ ናተይ እምበር እቲ ናትኩም ኣይሰምዓኩምን እየ ወይ ትደልይዎ ኣይሰምዓኩምን እየ እንተ ደኣ ኢልካ። ብዙሓት ሰባት ዝዛረቡ ኣለዉ እሞ ሰብ እተን ናቶም ቋንቋታት ደይገብሩ ገለ ብል ንዑም ተማሃርና ይብሉ። ቅድም ተማሃሩ። ድሕሪ ናይ ብሓቂ ቋንቋ ኩናማ ተማሂርካ መፂኻ ሽዑ ከም ሕቶ ከተልዕሎ ትኽእል ኢኻ። ግን it's just ምድንጋራት ገለ መለታት ዝግበር ሓደ። ካልኣይ ንሰባት ኣይትመርፀሎም ኢኻ። እዚኣ ካልኣይ ግዜ I want to underline this one። ንህዝብታት እስኻ ኣይትመርፀሎም ኢኻ። ኣነ ንኣብነት ተዛራባይ ቋንቋ ትግርኛ እንተ ደኣ ኮይነ እቶም ካልኦት ከዓ ተዛረብቲ ቋንቋ ትግረን ሳሆን ወይ ከዓ እዞም ሕዳርብን እንተኮይኖም እሞ እዞም ሰባት እዚኣቶም እንድሕር ብቋንቋ ዓረብ ይረዳድኡ ነይሮም ኮይኖም ዓረብ ኢና ንደሊ ኢሎም ኖ ኖ እሶም ዓረብ ኣየድልየኩም ትግረ ኢለስ ኣይመርፀሎም። ንመን እየ ኣነ? ሓንቲ ቮት እያ ዘላትና፣ ናይ ነብሰይ ጥራይ ቮት። ዋላ ሪፈረንደም እንተተገይሩ ከማን ሓንቲ ቮት እያ ትህልወኒ። ንካልኦት ሰባት ከምዚ ክገብሩ ኣለዎም ኢለ ኣየብልኒ። ሕጂ እዞም ፅንፈ It's arrogance. It's arrogance. It's arrogance. Arrogance ንካልእ ሰብ ኒዕካስ ነቲ ናቱ ክስታይ። ሕጂ ናብታ ናይ እታ ልምድታት ክንምለስ፣ እቲ ክብርታት ዳርጋ ቁሩብ፣ I mean ናብቲ ክብርታት ክንምለስ፣ ናብቲ ቅድሚ ኤርትራ ምስራታ ነበረ ከዓ ምምላስ ከድሊ። ሓራይ ኣብ ከበሳታት ኤርትራ ትግርኛ ንጥቀም ነርና ንበል። ዌስተርን ሎውላንድ መን እዩ ሒዝዎ ነይሩ ቅድሚ ጥልያን ምምፅኡ? መብዛሕትኡ እቲ ካልቸር ናቶም ድሕሪ ኢኽዮም ምስ ሱዳን እዩ ዝተኣሳሰር። ክሳብ ሕጂ ባዕሎም እትንትንዎ ኣለዉ ሲ ክሳብ ከባቢ ጥልያን ዝመፀሉስ 1986 ዋላ 80 ገለ መለሲ ኣሉላ እቲ ካብ ትግራይ ወሪሩ ነስመራ ሒዝዋ ዝነበረ ወሪሩ ነቲ ናይ ኤርትራ ፓርቲ ማለት እዩ ንጥልያን፣ I mean ንእንግሊዝ ተላኢኹ። There is one story ምናልባት ሰሚዕኪ ተኾንኪ፣ ኢጂፕሽያንስ ክወፁ ደልዮም ካብኡ ሲ ኣንግሎ ኢጂፕሽያን እያ ትበሃል ነይራ ሱዳን፣ ክልቲኦም ኮይኖም የብልዋ ስለነበሩ። ሕጂ ንኢጂፕሽያን ምውፃእ ምስ ከልእዎም ሱዳናውያን ከርኪሞም ባሕሪ ትህቡኒ ተኾንኩም ዶ ከምዚ ወይ ነዚ ባሕሪ ክጥቀመሉ ትፈቕዱለይ ተኾንኩም ሲ ኣነ ከጥፍኦም ገለ ኢሉ ከይዱ ኣብ ከባቢ ከረንሲ ምስ ደርቡሽ ተዋጊኡ። ደርቡሽ ከዓ ሱዳናውያን እንዱ እንታይ ዓይነት ቋንቋ እዮም ዝጥቀሙ ነይሮም? Which is Arabic ማለት እዩ። ዳሕራይ እውን እንድሕር ወሪድካ ኣብ ቁርደት እውን ተዋጊእና ነርና ብሉ እዮም ኣሎ ሂስትሪታት። ሕጂ ሂስትሪ ስለ ዘይንገልፅ ነበርና እቲ ዓመተ ምህረታት ክገልፆ ከሸግረኒ፣ ግን ኣብቲ መጨረሻ 1890ታት እዩ። ኣብ ቁርደት ከይዶም ድሕሪ ንድርቡሽ ተዋጊኦም ነይሮም እንታይ ዓይነት ካልቸር እዩ ነይሩ? ምስ ኣልግባ ኣቢለ ናተይ ተመክሮ ክነግረኪ እየ። ሶሪ ኣነ ሕልቂ ግን ማንታን ሞር ሶሊድ ክኸውን ኣነ ናሽናል ሰርቪስ ናተይ ኣብ ጋሽ ባርካ የገልግለ። ኣክቹዋሊ ጋሽ ባርካ ኣብቲ ግዜ እቲ in terms of ክብርታትን ልምድታትን ቪርዥን ከሎ ማለት እዩ። ማንም ከይኣተዎ ከሎ ካልእ ሰብ ካልእ ኢንትሩደር ከይኣተዎ ከሎ ማለት እዩ። ኣብቲ ግዜ እቲ ዓረብ ዘይትዛረብ እንተ ደኣ ኮይንካ ወይ ትግረ ዘይትዛረብ ተኾንካ ኣብ ኣቑርደት ወይ ኣብ ገለ ከድካ ምስ ሰብ ክትረዳዳእ ኣፀጋሚ፣ ዋላ እንዳ ፉል ኬድካ። ሕጂ I remember ኣብ ሳዋ ክንዕለም ከለና ፈርስት ራውንድ ማለት እዩ ኣብ 1994 1995 ሲ እቶም ቋንቋ ዓረብ ዘይመልኩ ወይ ንዓና እዮም ሒዞም ዝኸዱ ነይሮም ነቶም ቆቁሩብ ንርዳእ ወይ ከዓ 50 ናቕፋ 1 ኪሎ ገለ እንዳበሉ እዮም ዝረዳድኡ ነይሮም። ሕጂ ንዕኦም እውን እኮ ክጠቕሞም እዩ። ከይዶም ምስ ካልኦት ህዝብታት ክረዳድኡ ከለዉ ንሚድል ኢስት ክኸዱ ከለዉ ሲ ብጣዕሚ እዩ ክጠቕሞም እዚ ቋንቋ እዚ። ሚድል ኢስት ምረስዕ ናብቲ ናትካ ከድካ ሲ ክትረዳድኣሉ ትኽእል ኣለኻ። ናብቲ ናተይ እዩ ትብሎ ማለት እዩ። ናይ ኤርትራ መሬት ከድካ ኣይትረዳድኣሉ ነይሩ ኣብቲ ሰዓት እቲ ማለት እዩ ኣብ 1994 1995 ማለት እዩ። ስለዚ ብምሉኦም እቶም ኣብኡ ዘለዉ ህዝብታት ወይ ትግረ ወይ ዓረብ እዮም ዝዛረቡ ነይሮም። እቶም ሕዳርብ ምስቶም ትግረ ክረዳድኡ ተኮይኖም ካልእ መረዳድኢ የብሎም፣ ብዓረብ እዮም ዝረዳድኡ ወይ ከዓ ትግረ ዝኽእሉ ተኮይኖም። ሓደ ናራ እንድሕር መፂኡ ምስኦም ክረዳዳእ ኮይኖም፣ ምክንያቱ ብጣዕሚ ዳይቨርስ እዩ ጋሽ ባርካ እንድሕር ርኢኻ ብዙሓት ብሄራት እዮም ዘለዉ። ሕጂ እዞም ኩሎም ብሄራት ብሓደ ኮይኖም እንተ ደኣ ክኸዱ ኮይኖም በቲ ቅድም ነበሩ ኣብ ትሕቲ ሱዳን ድዩ ወይ ካልእ ድዩ ሓደ ቋንቋ ዘረዳድኦም ክህልዎ ኣለዎ። ልክዕ ከምዚ ሕጂ ብሱዳን ዘሎ ዓረብ መረዳድኢ ቋንቋ እዩ። ዓረብ ኢና ይበሉን ኩሎም። ገለ ኣለዉ ቀቢላታት ናይ ዓረብ፣ ገሊኦም ከዓ ዳርፉርያንስ ኣፍሪካንስ እዮም። እቶም ታሕቲ ዘለዉ ኑባ ከማን ኣፍሪካንስ እዮም፣ ግን መረዳድኢ ቋንቋ ዓረብ ኢሎም ገይሮም። ስለዚ ኣንሕና ከዓ ከምኡ ተገይርና ዝሓሸ እዩ። እዛ ናይ ቋንቋ ሽግር ኣብ ኤርትራን ኢትዮጵያን እንድያ ዘላ። ኣብ መጨረሻ እንታይ ክብል ደሊ፣ ብሕማቕ ኣብ ጊነስ ቡክ ኦፍ ሪከርድ ከይንሰፍር ናይ ቋንቋታት ሽግር ዘለዎ ሃገር ዘ ኦንሊ ሃገር ኤርትራ እያ ተባሂላ ብከምኡ ኩናት እንተገይርና መስሓቅ ሰብ ከይንኸውን እዛ ጉዳይ እዚኣ ሓሲብና ነቲ ክብርታት ናይቲ ህዝብን ዲሞክራሲያውያን ኮይና ነዘን ክልተ ቋንቋታት እዚአን ተግቢርና ብሰላም ተኸድና ዝሓሸ መስለኒ። ኣብታ ትራንዚሽናል ከዓ ሰብ ከዓ እንታይ ይደሊ ከዓ ኣፀቢቑ ክንፀር እዩ ማለት እዩ። Alright, excellent። ብጣዕሚ ፅቡቅ መልሲ፣ ፅቡቅ ጌርካ ገሊፅካዮ። እቲ ኣነ ከም ዝረኣየኒ ፍርሂ እዩ፣ ፍርሂ። እቲ ቋንቋ ዓረብ ተመፅያስ፣ እዋ፣ ፍርሂ ኣሎ፣ ፎብያ። እዛ ፎብያ እዚኣስ ከመይ ጌርና ኢና ነሕውያ? እዛ ፎብያ እዚኣ ኣብ ልቢ ክንደይ ሰባት እያ ዘላ? ዓረብ ተመፅዩ ክዕብልሉና እዮም፣ እዚ ዝብል ዓይነት ፎብያ ከመይ ጌርካ ካብዚ ክትድሕን? እዚ ንባዕሉ ናይ ቋንቋ ሓደ ሰዓት ክነእትወሉ ንኽእል ግዜ የለን። ግን one final question፣ ኡስታዝ ካልድ ስራጅ፣ እሳ ድማ ብዛዕባ እቲ ላንድ ኦውነርሺፕ ቁሩብ ትንክፍ ኣቢልካ ነርካ ኣንተወይ፣ ብኣ ክንዓፅዋ ማለት እዩ። ኣሕፅር ኣቢልካ 2-3 ደቂቕ ክህበካ። ናይ ላንድ ኦውነርሺፕ፣ ብዛዕባ መሬት እቲ ኣብ 97 ንመንግስቲ፣ መንግስቲ ክትሕዞ ኣለዋ እዩ ዝበሃል ነይሩ፣ ምሽ? ኣብዚ ናይ ስቴኒት ስታዲ ግሩፕ ዝተፃሓፈ ግን እቲ ብዛዕባ መሬት ተኮይኑ ኣብ ኢድ ሰብ፣ ኢድ ህዝቢ ክኸውን ኣለዎ ትብል እያ። እዚኣ ቁሩብ ኣብርሃ ኣብለለይ፣ ቁሩብ እንታይ እዩ ዝብል እቲ ኮንስቲቱሽን ብዛዕባ እዚኣ እሞ ንገረኒ። ድሕሪኡ ሓንቲ ፋይናል ኮስችን ክሓተካ ክንዓፅዋ ብኣ ጌርና። ተፈደል። ሓራይ፣ ጉዳይ መሬት ልክዕ ከምቲ ዝገለፅክዮ እቲ ናይ 97 ልክዕ በቲ ህዝባዊ ግንባር ዝሰርሖ ወይ ከዓ ህግደፍ ዝሰርሖ ቅዋም ስለ ዝኾነ ወይ እሱ ሱፐርቫይዝ ዝገበሮ ቅዋም ንበሎ ደሓን። ኦኬ፣ ኮሚሽን ቅዋም ነይሩ እዩ፣ ግን እሱ ሱፐርቫይዝ ዝገበሮ ዝኾነ ሶሪ፣ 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 ክልፍ ኣቢለካ። መን እዩ በረኸት ይብል ኣሎ ሓደ ሕቶ። ዶክተር በረኸት እዚ ኖርዘርን ካሊፎርኒያ ዘሎ ምሳኻ ዘሎ፣ ሽሙ፣ ሙሉእ ሽሙ ምሃበኒ። ዶክተር በረኸት ሽሙ ኣሎ ኣብዚ መፅሓፍ ከማን ደሓን ብትኽክል ከይርስዖ ማንታን። ነታ መፅሓፍ ክገዝእዋ ፕሮፌሰር በረኸት ሃብተ ስላሴ እዩ ዝበሃል። እንድሕር ደሊኹማ The Making of the Eritrean Constitution እያ ትብል። ሃብተ ስላሴ። በረኸት ሃብተ ስላሴ እዩ ዝበሃል። Thank you። ቀፅል ሕጂ። ሶሪ። ኮሚሽነር ኮሚሽን ቅዋም ከዓ ከም ዝነበረ 97 ከዓ ክገልፅ ደሊ። Yeah, we have respect for him, for what he did for our country ማለት እዩ። But still እቲ ጎደሎ ዘሎ ክምላእ ኣለዎ እቲ ሕቶ። ምናልባሽ ብካልእ ነገር ከይርድኦ ሰብ ልክዕ ከምዚ ህዝባዊ ግንባር ነቲ ናፅነት ኣምፂኡ ግን ሙሉእ ናፅነት ዘይሃበና ንቃለሶ ዘለና፣ ግን ንስውኣትና ነኽብር፣ መዓልቲ ናፅነትና ነኽብር፣ ግን ስቲል ነቲ ዝተረፈ ዘሎ ክንመልሶ ኣለና ኢልና ንቃለስ ዘለና ኣብዚ እውን ከምኡ እዩ። ጃስት ንመብርሂ። ስለዚ ናብታ ሕቶኺ ክምለስ፣ እታ ናይ መሬት ማለት እዩ። ካብ ተዘይተጋጊ ካብ ባፅዕ ምስ ኣተው ትሒዞም እዮም ከምኡ ኢሎም ኣዊጆም ነይሮም። ቅድሚ ኣስመራ ምምፅኦም መሬት ናይ መንግስቲ እዩ ገለ ኢሎም ኣዊጆም ነይሮም ዝብል ዘረባታት ኣሎ። ዳሕራይ ከዓ መፅኦም ከዓ ንዓ ተግቢሮማ ማለት እዩ። እዚ እቲ ስርዓት ወይ ከዓ እቲ ግንባር ንምንታይ እዩ ገይርዎ? ንዑ ነቲ ናቱ ፖዚሽን ንምሕያል እዩ። ብዙሕ ሰብ ዘይርድኦ። And that's why ከዓ ሓያል ዘሎ። ምክንያቱ ሪሶርስ ተለካ ኩሉ ግዜ ሓያል ኢኻ። ወይ እቲ ሪሶርስካ ኮንትሮል ተገይርካ ኩሉ ግዜ ሓያል ኢኻ። ሕጂ ኣብ ኤርትራ ከዓ ንሳ እያ ዘላ። ብምሉእ እቲ ሪሶርስ እሱ ተቆፃፂሩ፣ not only in terms of መሬት፣ in terms of መሬት፣ in terms of እባ፣ in terms of ገንዘብ፣ ዋላ in terms of ጎስጓስ ከማን ክትጉስጉስ ክትውደብ ከይፍቀደካ፣ in terms of ምውዳብ ዋላ እሶም ጥራይ እዮም እቲ ሪሶርስ ዘለዎም። In terms of ክትኣስር ድዩ ገለ ክትገብር ድዩ እሶም እዮም። ኩሉ ነገር ክትገብር ንሶም እዮም ዝገብሩ። ሕጂ እንተ ደኣ እቲ ሪሶርስ ገቢትካዮ ኩሉ ነገር ናይ ምቁፅፃር ሓይሊ ስለ ዝህበካ እዩ ገይርዎ። ሕጂ እዞም ኣብ ደገ ዘለዉ ንዕኡ ክኽተሉ ክርኢ ከለኹ ሓንሳብ ግርም እዩ ዝብለኒ። ሓደ ነቲ ህዝቢ ደኣ እሞ እንታይ እዮም ከምፅሉ ዝመባፅዕሉ ዘለዉ ኣሎ። ሰከንድ እንተ ደኣ ከምኡ ኢልካ ኣዊጅካስ፣ ነጥቢ ሕጂ ዝመፅእ መንግስቲ እውን ፕሮባብሊ መን ይፈልጥ ኣነ ዲሞክራታይዝ ክገብር እየ ሪፎርም ገይረ ኢሉ ዘሎ ስርዓት እንድሕር ኣቢሉስ መሊሽካ ተሐይሎ ኢኻ ዘለኻ። ንክትቆፃፀሮ እውን ከሸግረካ ኩሉ ነገር ኣብ ኢዱ ስለ ዝኣቱ ዘሎ። ስለዚ ኣብዚ ናይ ስኒት እንታይ ዝብል መሬት ናይ ዋናታቱ እዩ ክኸውን ዘሎ፣ ናይ ዓድታት ወይ ከዓ ናይ ቀቢላታት ክኸውን ይኽእል፣ ናይ ህዝቢ እዩ ክኸውን ዘለዎ እዩ ዝብል። ኣነ ከዓ ብነፍሰይ ከዓኒ ከምኡ እየ ዝሰማማዓሉ። መሬት ናይ መንግስቲ ክኸውን ኣይሰማማዓሉን እየ። ግን መንግስቲ ፓርሻል ዝኾነ ኣክሰስ ክህልዎ ይግባእ። ፓርሻል ዝኾነ ኣክሰስ ክህልዎ ከለዎ ንህዝቢ ዘድሊ ዓበይቲ ነገራት ክገብር ተደኣ ደልዩ፣ ንኣብነት ቤት ትምህርቲ ክሰርሕ እንድሕር ደልዩ፣ ፍሪዌይ ክሰርሕ እንድሕር ደልዩ፣ ሕክምና ክሰርሕ እንድሕር ደልዩ ኣብ ዝኾነ መሬት ነቲ ህዝቢ እቲ ዝግብኦ ካሕሳ ሂቡ ነቲ መሬት ንኣብዝሓ ዝበሃል ማለት እዩ መዓላ፣ ንኣብዝሓ ጥቕሚ መዓላ ክጥቀመሉ ይኽእል እዩ። ኣክንዲ ሓደ ሓረስታይ ጥራይ ስቕ ኢሉ ስገም ጥራይ ዘሪእዋ፣ 1 ኪሎ፣ 1 ኩንታል ወይ ከዓ 2 ኩንታል ስገም ጥራይ ኣብ ዓመት ተእትወሉ፣ ድሕሪ ናይ ብሓቂ ንኢንቨስትመንት ወይ ከዓ ነቲ ህዝቢ ክጥቀም ዝኽእል ቤት ትምህርቲ ድዩ፣ ሕክምና ድዩ፣ ካልእ ድዩ ክጥቀመሉ ደልዩ ወሲዱ ነቲ ህዝቢ ከሕውዮ ይግባእ። ብከምዚ ዓይነት ኣክሰስ ክህልዎ ክእል እቲ መንግስቲ እውን ማለት እዩ። እዚ ዓምሪርካ ግን እኒሄለት ኮ ንሪኢ ኣለና። ሕጂ ክንደይ ኮይኑ ኣሎ? 30 years፣ ካብዘን 30 years ከዓ 20 years ቢልዲንግ የለን ኣብ ኤርትራ፣ ህንፃ የለን። ናብ እንተ ሕጂ ተፈቒድካ ከማን ከመይ ክኸውን ኣሸጋሪ እዩ። ምክንያቱ ዋን ጀነሬሽን ሙሉ ኢኻ መሬት ከልኪልካዮ ዘለካ ንከይሰርሕ። ስለዚ ናይ ገዛ ሽግር ኣሎ። ኩሉ ብካልእ ነገር ተዓፅዩ ስለ ዘሎ እዩ ዘይጥቀስ እምበር ናይ ገዛ ሽግር ኣሎ። እዚ ባዕሉ ሓደ ርእሱ ዝኸኣለ ክስታይ እዩ። ስለዚ በዚ ምክንያት እቲ መሬት ኣነ ናይ ህዝቢ ክኸውን ኣሎ ኢለ ዝኣምን። እሱ ጥራይ ዘይኮነ ከዓ ኣብ ግራውንድ ወሪድ ክተርኢ ከዓ everyone is complaining። ኣክቹዋሊ ሓደ ክፋል ጥራይ ኣይኮነን። ኣብ ከበሳ ተኸድካ ሓረስቶት ኮምፕሌን ይገብሩ፣ መሬት ናህና እዩ፣ መሬት ናህና ክኸውን እዩ ዝግብኦ እዮም ዝብሉ። መፂኻ ዝኾነ ነገር ክትገብር ኩሉ ግዜ ሽግር ኣሎ። ኣብ ቆላታት ተኸድካ እውን ከምኡ ኮምፕሌን ይገብሩ ኣሎ። ኣክቹዋሊ ነቲ ህዝቢ የብሎ ኣሎ፣ ነቲ ህዝቢ የተሃላልኾ ኣሎ። እቲ ህዝቢ እቲ መንግስቲ ወሲዱ ንኣብነት ኣብ ጋሽ ባርካ የጣይስ እሞ ሽዑ ምስቲ ህዝቢ ሽግራት እፍጠራል ወይ ክፍጠር ይኽእል እዩ ዝብል ስክፍታታት ኣለና። ኣነ ሰብ እንድሕር ብኣገባብ ተገይሩ ፀገም የለን። ከምዚ ዝብሎ ዘሎ መንግስቲ ናተይ እንዳዓምረር ግን ንሓደ ሰብ ካብ ሓደ ወሪዱ ናብቲ፣ ንሓደ ከዓ ካብቲ ኣልዒሉ ናብዚ የምፅኦ እንድሕር ኮይኑ እዚ መንግስቲ እዚ ኮላፕስ ኣብ ዝገብረሉ ግዜ ሽግራት ከጋጥመና ይኽእል እዩ። ስለዚ ነዚ ንምብዳህ ወይ ነዚ ንምእላይ ኣትሊስት ብሕጂኡ ኖ መሬት ከምዚ እዩ እንድሕር ኢልና ኣለና ኮይና እቲ ህዝቢ ኣብኡ ተስፋ ገይሩ ከማን እቲ ነንሕድሕዱ ከጋጥሞ ዝኽእል ግጭት ድሕሪ እዚ ስርዓት ምውዳቑ ወይ ለውጢ ምውፅኡ ከነድሕን ንኽእል። ተዘይላ ኣብ ኢትዮጵያ ትፈልጥ ኢኺ ናይ ኤትኒክ ኣብ ኦሮሚያ እንታይ ተገይሩ ኩሎም ክወፁ ከም ዘለዎም ኣብ ቤንሻንጉል ብዙሕ ስቶሪታት ኣሎ። ስለዚ እዛ ቅዋም እዚኣ እቲ ኣገዳስነታ ሕጂ ክስራሕ ኣለዋ ዓንተ ወይ ዝበልናዮ ምስ ኣልገባ ኣቢልና ማለት እዩ። ነዞም ከምዚኦም ዓይነት ሽግራት እውን ብሕጂ ፈቲሓትና ክትፀኒሓ ማለት እዩ። ምክንያቱ እቱ ክትብል ከለካ ኣውቶማቲካሊ ስለ ትትግብሮ ዘለካ ነዚ ን3 ዓመት ትራንዚሽናል ማለት እዩ ክሳብ ካልእ ሙሉእ ህዝቢ ተሳቲፉ ብፅቡቅ ኢንቫይሮንመንት ዝፈጥር፣ ነቲ ክህሉ ዝኽእል ሽግራትን ስክፍታታትን ክትሽፍን ትኽእል እያ ኢለ ኣምን። Thank you። ሚት ኣለኺ፣ ሚት። ሚት ነይረ። ኦኬ። ብጣዕሚ ፅቡቅ፣ ኡስታዝ ካልድ ስራጅ። Again, no relationship ምስ ኢብራሂም ስራጅ። ግን ናይ ኣለካ ኮፒ፣ ምሳኻ ኣለካ ኮፒ ናይቲ ኮንስቲቱሽን፣ ዝፀሓፈቶ ስኒት ስታዲ ግሩፕ፣ 35 ክሳብ 43 ዓንቀፃት ምሳኻ ተለዋ። ሃይላይት ትህበኒ፣ ኣሕፅር ኣቢልካ less than a minute፣ maybe እቲ ሳብታይትል፣ እቲ ሳብ ኣሎ ምሳኻ? እወ፣ ክኸፍታ ደሓን፣ ክኸፍታ እሞ? ያ፣ ክፈታ እሞ። ሃይላይት፣ ኣብ ምንታይ የተኩር ኣሎ? ቁሩብ እቲ ርእስቲ ተሂብካና ምእንቲ ኣይድያ ክንረክብ ማለት እዩ። ቁሩብ ሓሳብ ክንረክብ፣ ተን ሳብታይትል ማለት እዩ። 35 ክሳብ 43 ሲ ብዛዕባ እንታይ እየን ዝዛረባ ዘለዋ? We don't have to go into detail። ከንብቦ ዝደሊ ቅድሚ ሕጂ እውን ነጊርና ነርና። እቲ ዶኪመንት open for the public፣ ንዝኾነ ሰብ ከንብቦ ክእል እዩ። ክንሰደልኩም ተደሊኹም ኮፒ ክንሰደልኩም ንኽእል ኢና። ኮንታክት ግበሩና። It's for free። ግን ንምፍላጥ ማለት እዩ። ሎም መዓልቲ ቁሩብ ኣተኩር ክነብል ዝደለና ዓንቀፅ ቁፅሪ 35 ክሳብ 43። ፅቡቅ። ኣብቲ ናይ 97 ካብ 23 እዩ ዝጅምር። ኣብዚ ግን ነዚ ናህና ኢና ክንገልፆ ከምዚ ትብሎ ዘለካ ሓፂር ናይ ናህና። ዘለኺ ሕፅር ኣቢልካ፣ ኣዎ። እዚ ናይ ስኒት ኢና ክንገልፆ ማለት እዩ። ኦኬ። ምዕራፍ 5 ሃገራዊ ባይቶ እያ ትብል እታ ኣርእስቲ። ኣብዚኣ ከዓኒ ከባቢ ትሽዓተ ዝኾና ዓንቀፃት ኣለዋ ማለት እዩ። እታ ቀዳመይቲ ዓንቀፅ 35 ውክልና ህዝቢ እያ ትብል። እቲ ውክልና ህዝቢ ማለት ካብ 18 ዓመት ንላዕሊ ከድምፅ ከም ዝኽእል፣ ሃገራዊ ባይቶ ከዓኒ እዚ ሕጊ ውክልናን ተሳታፍነት ህዝቢ ኤርትራ ዝእዝዝ ዘውሕስ ሕጊ ምርጫ ክድንግግ ዝብል እያ። ናብታ ካልኣይቲ ክሰግር እየ፣ 36 ዓንቀፅ ምስረታ ዕምርን ሃገራዊ ባይቶን ትብል እያ። እዚኣ ትሽዓተ ኣለዋ። ኣብታ ናይ ቅድም ሸውዓተ እያ መስለኒ። እተን ፍልልያት ዘለዋ ጥራይ ግልፅ ከብለን ክፍትን እየ። ምስታ ናይቲ እያ ማለት እዩ። እዚኣ እንታይ ተወሲኻታ ኣላ? ሃገራዊ ባይቶ ብኩሉ ህዝቢ ዝተመርፁ ወከልቲ ዝቐወመ ክኸውን እዩ። ኣብዚ ክፍሊ ጉጅለ ክልተ ርእይቶታት ሂባ። ኣብዚ ናይ ስኒት ማለት እዩ። ኣብታ ሓንቲ ጥራይ እያ ዘላ። ኣብ እንታይ ኢላ? ወከልቲ ብህዝቢ ብመሰረት መምርሒ ኮሚሽን ምርጫ፣ ለኸዓ ወከልቲ ብህዝቢ ብመሰረት መምርሒ ኮሚሽን ምርጫ፣ ከምኡውን ወከልትን ተቃወምትን ውድባትን ሲቪካዊ ማሕበራትን ሃገራውያን ኩስሚን ትብል ማለት እዩ። ዕምሪ ናይ ሃገራዊ ባይቶ 3 ዓመት እያ ትብል። ሓንቲ ካብተን ፍልልያ ኣብዚኣ፣ ኣብዚ ናይዚ ኣብቲ ሓሙሽተ እያ ትብል። ምክንያቱ ክትግበር ዝኽእል ቅዋም ኢሎም ስለ ዝሓሰብዎ ይመስለኒ። ኣብዛ ናይ ስኒት 3 ዓመት እያ ትብል። ምክንያቱ ንመሰጋገሪ እዩ እቲ ኣይድያ። ብድሕሪኡ እቲ ሓድሽ ቅዋም እዚ ድዩ ክቕፅል ወይ ከዓ ሓድሽ ቅዋም ህዝቢ ብግቡእ ዝተሳተፈሉ ምስ ተገብረ ካብኡ ን4 ዓመት ድዩ ን5 ዓመት ድዩ ክኸውን ንክንደይ ተሰማሚዕካ ካብ ሃገር ናብ ሃገር ክፈላለዩ ማለት እቲ ዝምረፅ ፕረሲደንት ብኡ ጌርካ ክትገብሮ ትኽእል ኢኻ ማለት እዩ። ካልእ ኣብዚ ናይ ስኒት ቁፅሪ ትህብ እያ ኣባላት ሃገራዊ ባይቶ ካብ 50 ዘይውሕዱ ካብ 70 ዘይበዝሑ ክኾኑ ከም ዘለዎም ትብል እያ ማለት እዩ። ኣብቲ ብዙሕ ቁፅሪ ኣይህብን እዩ። እንዳወረድና ተኸድና ግዜ ንክቁጥብ ክሰግሮ እየ እቲ ገሊኡ። ዓንቀፅ 37 ስልጣንን ግቡኣትን ሃገራዊ ባይቶ ዝብል ኣለዎ ከዓ። እዚ ከዓኒ እቲ ታይትል ጥራሕ ሃበኒ ዋላ ሓንቲ ደሓን። ሓራይ፣ ምእንቲ ፅቡቅ። ሓራይ፣ ስልጣንን ግቡኣትን ሃገራዊ ባይቶ ከዓ ዓንቀፅ 37 ኣላ ማለት እዩ። እዚኣ ሓሙሽተ ክፍሊ ኣለዋ። እታ ናይ 97 12 እዩ ዘለዋ። ዓንቶ ገሊፀ ነይረ፣ ኣይደግመኒ። እተን ሰለስተ ተወሰኽቲ። ዓንቀፅ 38 ምፅዳቕ ንድፊ ሕግታት ትብል ኣላ። እዚኣ እውን ኣብ 30 መዓልታት እቲ ሕጊ ተፈሪሙ ናብ ጋዜጣ ነጋሪት ክወፅእ ከም ዘለዎ ትገልፅ እያ። ዓንቀፅ 39 ኣቦ መንበር ሃገራዊ ባይቶ ትብል ኣላ። ብዛዕባ ኣቦ መንበር ሃገራዊ ባይቶ እውን ኣብዚ ን3 ዓመታት እያ ትብል፣ ምክንያቱ ኣብዚ ናይ መሰጋገሪ ስለ ዝኾነ ኣብቲ ሓሙሽተ እያ ትብል። ኣብዚኣ ሕጂ ሰለስተ ኤን ሓንቲ ተወሲኻታ ኣላ። ኣብቲ ክልተ እያ ዘላ። ዓንቀፅ 40 ዓንቶ ገሊፅ እያ ነይራ፣ ኣይደግማን እየ፣ ማሕላ። እቲ ዲቴይልስ ኣይኣትወን እየ ማለት እዩ ኢለ ስለ ነበርኩ። ዓንቀፅ 41 ሕግታት ኣካይዳ ቅጥዒ ሃገራዊ ባይቶ ከዓ ሓሙሽተ ክሳያት ኣለዎ፣ ፓርትስ ኣለዎ ማለት እዩ። ክፍልታት ኢና ክንብሎ መስለኒ። እዚ ከዓኒ እቲ ሃገራዊ ባይቶ ሲ ከመይ ከመይ ይኸይድ፣ እቲ ምልኣተ ጉባኤ ሃገራዊ ባይቶን ገለን ማለት እዩ። ዓንቀፅ 42 ቤት ፅሕፈትን ሽማግለታትን ሃገራዊ ባይቶ ኣሎ። እዚ ከዓ ከምኡ ማለት እዩ፣ ክልተ ክስታይ ኣለዎ፣ ብኸመይ ከመይ ይሰርሕ ኣብኡ ኣሎ። ዓንቀፅ 43 ግቡኣት ብይንነት ዘይተተንካፍነት ኢሚኒቲስ ሓለፋታትን ንኣባላት ሃገራዊ ባይቶ እዩ። ኣባላት ሃገራዊ ባይቶ ንኣብነት ሲ ኣብ ውሽጢ እቲ ኣኼባ ዝኾነ ምስ ስራሕ ዝተኣሳሰር ዝዛረብዎ ምንም ነገር ከሕትቶም ከም ዘይብሉ ዝብል እዩ ኣብ ውሽጢ እቲ ክስታይ ማለት እዩ። ከሕትቶም እንተኮይኑ ከዓኒ ኣሎ ቅጥዕታት ማለት ብኸመይ ክሕተቱ ከም ዝኽእሉ። I think እሳታ ናይ መወዳእታ number 43 እያ። ብድሕሪኡ ያ፣ 43። ያ፣ 43 ኣብኣ ጠጠው ክንብል ኢና። 44 ክሳብ፣ I don't know፣ 50ን ገለን ፈጻሚ ዝኸውን። ሽማግለ እዩ። እወ፣ እሱ ድማ ኣብ መጻኢ ዘሎ ናይ ስኒት ሚድያ፣ ፈጻሚ ኣካል እዩ። ከምኡ ድያ ትብል? ሕራይ። ክንቅጽሎ ኢና። ካብ 44 ንላዕሊ፣ ኡስታዝ ካልድ ስራጅ፣ I don't know how to thank you. Thank you so very much ንኩሉ እቲ ሕቶታት ዝመለስካዮ፣ ብርህ ኣቢልካ፣ ጽቡቅ ጌርካ፣ excellent presentation ጌርካ፣ ናይ ብሓቂ የመስግነካ። ግዜኻ ምሳና ሎም መዓልቲ ምሕላፍ ኣስተምህሮ ዘለዎ ዘረባ እዩ ነይሩ። Thank you ናይ ብሓቂ። ስለዚ ነቲ ኩሉ ክንውድኦ እንዲና እንደሊ ዘለና፣ ተኸታተሉና ኢኹም። ኣብ ስኒት ሚድያ ኩለን ክንውድአን ኢና። ናይቲ ስኒት ስታዲ ግሩፕ ዝተፃሓፈ መሰጋገሪ ወይ ድማ ትራንዚሽናል ኮንስቲቱሽን ዝብል ክንቅፅሎ ኢና። ኣብዚ ዘለኹሞ ቦታ ክቡራት ኣሕዋትን ኣሓትን፣ የመስግነኩም ምሳና ግዜኹም ዘጥፋእኩም። ዝረሳዕካዮ ገለ ኣለካ ክትብሎ ዝደለኻ ፋይናል ቶትስ ክህበካ ዕድል ሓንቲ ደቂቕ፣ ኡስታዝ ካልድ ኣለካ ገለ ትብሎ? ያ፣ ማለት ኢልና እንዲና ኩሉ፣ መጀመርያ ከመስግነኪ እፈልጥ። Thank you for having me ማለት እዩ። ነዚ ዕድል Welcome. ካልኣይ ግዜ ከመስግነኪ ይደሊ። And I hope ድማ ኩሎም ተዓዘብትና ካብዚ ናይ ሎማዓንቲ ብዙሕ ነገር ተማሂሮም ክኾኑ፣ ተማሂሮም ጥራይ ዘይኮነ ካብኡ ከዓ ባዕላቶም ናታቶም ሪሰርች ገይሮም እውን ዝሓሸ ኣረዳድኣ ኣብዚ ናይ ቅዋም ናይ ስኒት ማለት እዩ ንክህልዎም። ምክንያቱ ንሰላም ንኸመፅእ ከብል ኢሉ ዝተገብረ ዳ እምበር ንኻልእ ኣይኮነን። እዚኣ ከዘኻኽር ማለት እዩ ንኩሉ። ካልእ ንመንእሰያትና ክላበዎም ዝደሊ ነገር እንተ ደኣ ሃልዩ፣ እዚ ጉዳይ ናይ ሃገር ኣሰካፊ ኩነታት እዩ ዘሎ። ሕጂ ከምዚ ንሪኦ ዘለና፣ ብዙሕ ነቲ ኢንፋክት ኣየር ዓብሊሎሞ ዘሎ ብዙሕ ግዜ እቶም ፅንፈኛታት ወይ ከዓ እቶም ብዛዕባ ናይ ኤርትራ እቲ I don't know እንታይ ዜግነቶም ድያ ዋላ መንነቶም ተሓዋዊስዎም ዘሎ ስለ ዝኾነ ኣብኡታት ቁሩብ ጥንቃቐታት ክገብሩን ነታ ሃገር ዝጠቅም ነገር ነታ ኤርትራ እትበሃል ሃገር ከዓኒ ፅቡቅ ንክትከይድ ንክሰርሑን፣ ነቶም ጎረባብትና እውን ጎረባብትኻ ኣብ ሽግር ከለዉ ንስኻ እንታይ እዮም ዝብሉ ጎረባብትኻ ገለ ክኾኑ ከለዉ ንስኻ ኢድካ ሰሓን ገለ ዝበሃል ምስላ ኣሎ። ስለዚ ከምኡታት ስለ ዝኾነ ነቶም ጎረባብትና ከዓ ሰላም እምነየሎም፣ ግን ሰላም ኣብ ጠረጴዛ ኮንካ እዩ ዝመፅእ። እዚኣ ንተጋሩ ማለት እዩ ከም ጎረቤትና እውን ክምሕፀኖም ደሊ፣ ብፍላይ ነቲ ህዝቢ ናይ ምድፋዕ ዓቕሚ ኣለዎ። ናይ ምድፋዕ ዓቕሚ ስለ ዘለዎ ከዓ እዚ ጉዳይ እዚ ብኩናት ኣይፍታሕን። ልክዕ ከምታ ናይ ኤርትራ እያ ክትከውን። ባድመ ተወሲዳ እያ ማለት it's not theirs። ንሱ ኢልካ ንነብሶም ሃሊቖም ንካልኦት ሰባት ከዓ የህሊቖም እሞ ኣብዚ ናይ ሕጂ እውን ናብ መን እዩ ክኸይድ እቲ መሬት እቲ ኮሚቴ ድዩ ገለ ተመስሪቱ እዩ ክውስኖ። ንሱ ኢልካ ህይወትካ ምጥፋእ ግን ኣይድልን እዩ። ብውሑዳት ጉጉያት ንነብሶም ክዕቅቡ ዝደልዩ ወይ ንነብሶም ክከላኸሉ ዝደልዩ ኣብ ዘየድሊ ኣትዩ ንህይወቱ ኣብ ሓደጋ ክውድቕ ከም ዘይብሉ ይምዕድ ማለት እዩ። እቶም ኤርትራውያን ካብቲ ናይ ሃገሮም ወፂኦም ናብ ሓውሲ እንታይ ኢና ክንብሎ እንድዒ ክሕደት ዲና ክንብሎ ገለ ከይዶም ዘለዉ ከዓ ፕሊዝ ንዑ ናብዚ ቀፅሪ ናይ ሃገርኩምን ናብዚ ናይ ቀፅሪ ናይ ክስታይኩምን ተመለሱ ኢልና ንላበዎም ማለት እዩ። ምክንያቱ እንተ ደኣ ለውጢ ክነምፅእ ኮይንና ኣብ ኤርትራ ኩላና ብሓባር ኢና ለውጢ ክነምፅእ ንኽእል። ነቲ ሓደ ኣወጊንካ ለውጢ ከተምፅእ ኣፀጋሚ ስለ ዝኾነ that's why እዚ ናህና ቃልሲ ዳርጋ ስታግናንት ኮይኑ ኣሎ። ሕጂ ምንም ቁም ነገር ዘይግበሮ ዘሎ ኣብ ክንዲ ብዛዕባ ጉዳይ ሃገርና ብዛዕባ ትግራይ ክንዛረብ ወይ ከዓ ከነንብብ ነጥፍኦ ግዜ በዚሑ ኣሎ። ስለዚ ትግራይ ኣባል ኣካል ናይ ኢትዮጵያ ኮይና ከም ሓንቲ ክልል ወይ ከዓ ኣውራጃ ድያ ዋላ ዋትኤቨር ኣብ ጎረቤት ሃገር ከም ዘላ ፈሊጥና ኣብ ናህና ጉዳይ ተተኪርና ዝሓሸ ኮይኑ ይስምዓኒ። እዚ ከቀላጥፎ ክእል እዩ። ሓደ ንዓና ክረዳድኣና ክእል እዩ ኩላና፣ ካልኣይ ነቲ ከነምፅኦ ንደሊ ለውጢ ኣብ ኤርትራ ከቀላጥፈልና ይኽእል እዩ። እንተዘየለ ኔጋቲቭ ታሪክ እዩ ዝድገም ዘሎ። ብማሕበር ኣንድነት ዝተገብረ እንታይ እንታይ ከም ዝገበረ እንታይ እንታይ ዋጋ ከም ዘኽፈለና ርኢና ኢና። ህዝብና ማለት እዩ። መጨረሻ እሶም እውን ከም ዝጠዓሱ ናቶም ቤተሰባት እውን ከም ዝከላበቱ ውሑዳት ሰባት ሸዓ ቁርብ ኣብታ ስልጣን ኮፍ ስለ ዝበሉ ወይ ገለ ገንዘብ ስለ ዝረኸቡ ነቲ ናቶም ጀነሬሽን እውን ኣብ ሓደጋ ኣውዲቖሞ እዮም ከይዶም። እቲ ጀነሬሽን ግን ተመሊሱ ነቲ ክመፅእ ዝግብኦ ኣምፂልና ኣሎ እሞ ሕጂ ከዓ ንሕና ከዓኒ ከምኡ ዓይነት ክንደግም የብልናን። እዚ ኣነ ከምዚ ዶ ኣነ ኣብቲ ዘሎ ቀርበኒ ካባኻ ዶ ገለ ዝበሃል ስቕ ኢልካ ኣንኢንተሌክቹዋል ዝኾነ ኣተሓሳስባ ጠጠው ክብል ኣለዎ። ሰብ ከዓ ኩሉ በብዓቕሙ ደኣ እምበር ልዕሊ ዓቕሙ ኮይኑ ክሰርሕ ወይ ከዓ ልዕሊ ዓቕሙ ኮይኑ ኣክት ክገብር ተዘይፈቲኑ ሓሽ፣ ምክንያቱ ከደናጉ እዩ። ኣብ ፌስቡክ ሓንቲ ግዜ ቅድሚ 3 ዓመት ፖስት ዝገበርክዋ ነይራ። እንታይ ትብል? ቃልሲ ናይ ኤርትራ ሲ ብቴክኖክራት እንተ ደኣ ተመሪሑ ደኣ እምበር ብስነ ይመስለኒ ዝኸዱ ሰባት ለውጢ ከምፅኡ ከም ዘይክእሉ ፅሒፈ ነይረ እሞ ሕጂ ናብኣያ ክምለስ። እቲ እሳቶም ክዓምዎ ዝፍትኑ ዘለዉ ልዕሊ ዓቕሞም ሲ ንቴክኖክራት ዝተገደፍሎም ዝሓሸ ኮይኑ ይስምዓኒ ማለት እዩ። ዘን እሳቶም ፎሎወርስ ኮይኖም በብቲ ዘለዉ ኣብ ሚድያ ዘለዉ ሚድያ፣ ሕጂ ግን ኣብ ሚድያ ዘሎስ መራሒ ናይ ክሳይ ኮይኑ ክሰርሕ ዝፍትን ዘለዎ ዊዝ ብፍፁም ሊሚትድ ናውሌጅ ማለት እዩ። ብዙሕ እንታይ ይዛረብ ኣሎ እንታይ የብል ኣሎ ናይ ፍልጥ። ስለዚ እዚኣ ይምሕፀኖም ከየንዋሕኩ ማለት እየ። And ዓወት ንህዝቢ ኤርትራ። ዓወት ንህዝቢ ኤርትራ። ኣሚን። Thank you so very much ኡስታዝ ካሊድ ስራጅ ካብ ኖርዘርን ካሊፎርኒያ ኣባል ስኒት፣ ብሽም ስኒት ኤሪትሪያን ስኒት ሙቭመንት ንኩልኻትኩም ሎመዓልቲ ግዜኹም ምሳና ዘሕለፍኩሞ ሰዓትን ልክዕ ሰዓትን 30 ደቂቕን ጌርና ኣለና። ኣብዚኣ ክንዓፅዋ ኢና። ብንእሽተይ ደርፊ ክነጋብዘኩም ኢና። ትመፅ ዘላ ሚድያ ማለት እዩ ክንቅፅሎ ኢና ብዛዕባ ናይ ትራንዚሽናል ኮንስቲቱሽን ተፃሓፈ ብኤሪትሪያን ስኒት ስታዲ ግሩፕ። ካሊድ, thank you so very much. ደሓን ቅነ። Thank you, Engineer Kausar. Okay, you're welcome. And ኣብዛ ዘለኹሞ ቦታ ፍቕሪ፣ ሰላም፣ ጥዕና፣ ስኒት ምሳኹም ይኹን። ደሓን ቀንዩ። Thank you. Bye bye. ዋና ዋና ኣለዋ እኮ እዛ መሬት፣ ዋና ዋና ኣለዋ እኮ እዛ ሃገር፣ ዋና ዋና ኣለዋ እኮ እዛ መሬት፣ ዋና ደቂ መን ኮይና እሞ ክንጻለ፣ ደቂ ኸቢረን ዲና ኣርሓ ጎብለ፣ ደቂ መን ኮይና እሞ ንፈላለ፣ ደቂ ወልወል እንዲና ሳርፋረ፣ ደቂ መን ኮይና እሞ ደቂ ባሕሪ፣ ደቂ ብራኺ ምስልጣና ኣቦ ፍቕሪ፣ ደቂ መን ኮይና ክዘይንሳተ፣ ደቂ ጀማሪ ሰውራ እድሪስ ዓዋተ፣ ደቂ መን ኮይና ከይንዕሰብ፣ ደቂ ቢተወደድ ኣርኣያሰ፣ ዝረገጽ ኣልባ ዘይነጽዕያ፣ ደቂ ሙሳ እንዲና ደቂ ኽርያ፣ ደቂ ኤረይ ዞም ሰራሕቲ ኽያ። ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ። ዋና ኣለዋ እኮ እዛ ሃገር። ዋና ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትብርዓት። ኣቦይ ሙሳ ኣንብርከኽኒ ዝበለ ብትብዓት። ኣቦይ ሙሳ እምቢ ትፉ ስለቶ ውፅዓት። ኣቦይ ሙሳ ጨቢጥዎ ናይ ጀጋኑ ልዓት። ጨቢጥዎ ናይ ኣሕዋቱ ልዓት። ጨቢጥዎ ናይ ጀጋኑ ልዓት። ጨቢጥዎ ናይ ኣሕዋቱ ልዓት። መዓስሞ ቃሊሩ ናይ ኣቦታት ጽጊ ንሳ ዓይምዎ በጺሑ ናብ ዝርኢ። ግዝግራት ፍትሒ ጸሃያይ ከይበልዖ ሸዊት ክንቀምሶ ሻማ ሻማ ንበሎ። ሻማ ሻማ ዓጺድ እኳ ኣርኪቡ። ሻማ ሻማ ከውዕና ለዚቡ። ሻማ ሻማ ኣብዚ ሰናይ ቀውዒ። ሻማ ሻማ ሕብር ደኣ ንበል። ሻማ ሻማ ኣንበጣ ኣሎ በላዒ። ሕብር ደኣ ንበል፣ ሕብር ደኣ ንበል፣ ኣንበጣ ኣሎ በላዒ። ሻማ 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 ደኣ ንበል። ሻማ ሻማ ኣንበጣ ኣሎ በላዒ። ሻማ ሻማ።